ብኽብሪ ተዓቢ። ኤሪትራ ናይ ረሃጽና ተኽሊ፣ ኤሪትራ ናይ ቃልስና ምስሊ። ናይ ወለዶታት ክብሪ፣ ናይ ወለዶታት ክብሪ። ናይ ወለዶታት። ኤሪትራ ብኽብሪ ተዓቢ፣ ኤሪትራ ናይ ረሃጽና ተኽሊ፣ ኤሪትራ ናይ ቃልስና ምስሊ። ናይ ወለዶታት ክብሪ፣ ናይ ወለዶታት ክብሪ። ናይ ወለዶታት። ኣያታትካ ክንደይ ዘይመኸሩ፣ ቶም ጎይታትካ ክንደይ ዘይመኸሩ፣ ኣቦታትካ ክንደይ ዘይፈከሩ፣ ንታሪኽና ነበረ ክገብሩ፣ መንነትና ነበረ ክገብሩ። ገለ ኸይዱ ናብ ዓዲ ዝገይሩ፣ ገለ ብሕጊ መቑሕ ተኣሲሩ። ጸወታ ተወዲኡ እዩ። ጌም ኦቨር። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ከምቲ ወትሩ እንገብሮ ኣብ ዙርያና ዝግበር ዘሎ፣ ኣብ ከባቢና ብደረጃ ዓለም ዝግበር ዘሎ፣ ብቐጥታ ግን ጽልዋ ኣብ ልዕሊ ኤርትራን ኣብ ልዕሊ ህዝብናን ዘለዎ ኣርእስታት ዜና ወይ ድማ ነጥብታት ሒዘልኩም እየ ዝቐርብ። ሎሚ ድማ ኣዝዩ ኣገዳስነት ዘለዎ ትማሊ ዘጋጠመ፣ ሕጂ ድማ እናማዕበለ፣ ብቕልጡፍ እናማዕበለ ዝኸይድ ዘሎ ኩነታት ክንርኢ ኢና። እዚ ድማ ብኩሉ መዳይ ክንርእዮ ኢና። ምናልባት ነዊሕ ስለ ዝኾነ ንኩሉ ከነረኻኽበሉ ይኮና፣ ግን እቶም ኣገደስቲ ነጥብታት ዝተባህሉ ጥራይ ኢና ክንርኢ። So መጀመርያ ኣብቲ ናይ ኣሜሪካ ሃውስ ዝበሃል ወይ ካብቲ ባይቶ ናይ ኣሜሪካ ስፔሻል ኮሚተ ኣሎ ንናይ ኣፍሪቃ ጉዳያት ዝድህስስ። ንሱ ድማ ምስቶም ስፔሻል ወይ ከዓ ብፍሉይ ተልእኾ ዘለዎም ነቲ ጉዳይ ናይ ኢትዮጵያ ንክከታተሉ ዓዲሙ ኣዘራሪብዎም ነይሩ። እንታይ እቲ ትርጉሙ? ንምንታይ ዕላማ እዩ እዚ? እቲ መደረ መቸም ተፃሒፉ ዝተዋሃቦም ኣንቢቦም ነይሮም፣ ግን ገለገለ ኣብቲ ሕቶን መልስን ዝተዋሃበ ኣገደስቲ ነጥብታት ነይሩ። ስለዚ እቲ ዝብልዎ ዘይኮነስ እንታይ ማለት ክኸውን ከም ዝኽእል ክንርኢ ክንፍትን ኢና። ምክንያቱ እቲ ተባሂሉ ዘሎ ምስማዕ ትርጉም የብሉን፣ ኪንኡ ክንከይድ ክንክእል ኣለና። ካልእ ጎኒ ጎኑ ክኸይድ ዝኽእል መንግስቲ ኤርትራ ሓደ ተሪር መልሲ ፅሒፉላ ኣብ ትዊተር። ንሱ ድማ ካብ ምንታይ ዝተበገሰ እዩ? ቅድሚ ሕጂ ከ እንታይ ኢሎም ነይሮም ብዛዕባ እዚ ጉዳይ እዚ? ክንሪኦ ኢና። እዚ ድማ ኣገዳስነት ዘለዎ ምዕባለ እዩ ክኸውን። ካልእ ሓደ ኣዝዩ ፖሊሲ ናይ ኣሜሪካ ዓቢ ጽልዋ ዝነበሮ ሄንሪ ኪሲንጀር ዝበሃል መይቱ ኣሎ። ኣብ ኤርትራ ዝነበሮ ጽልዋ፣ ከምኡውን ኣብ ቀርኒ ኣፍሪካ ዝነበሮ ጽልዋ ክንደስስ ክንፍትን ኢና። ስለዚ ዝተፈላለዩ ኣርእስታት ክህልወና እዩ። ብወገን ሱዳን ዘጋጠመ ኣሎ፣ ገለ ገለ ንፉዓት ኤርትራውያን ዝተዛረብዎ እውን ክሕውስ ክፍትን እየ። ላይክ ግበሩ፣ ሰፖርት ግበሩ። መጀመርያ ብመን ክንጅምር ኢና መሲልኩም? በቲ ዝተገበረ ኩነታት ክንጅምር ኢና። ኣብዚ ሕጂ ሕልፍ ሕልፍ እናበልኩ እየ ክርእዮ፣ ነዊሕ ስለ ዝኾንኩ ኣብ ቻነለይ ብእንግሊሽ ኣቐሚጠልኩም ኣለኹ። እቲ ኢንትሮዳክሽን ኣብኡ ከይድኩም ክትርእይዎ ትኽእሉ ኢኹም። ኣብቲ ሕቶን መልስን ግን ኣገደስቲ ነጥብታት ዝበልክወን ኣብኣተን ከነተኩር ኢና። ፕሊዝ ጽን ኢልኩም ስምዑ። ኣገዳስነት ዘለዎ ኣርእስቲ እዩ። እዚ ድማ ዓቢ ተራ ክህልዎ እዩ ኣብቲ ጂኦፖለቲካ ናይ ዞባና። ሌትስ ጎ። ላይክ ግበሩ፣ ሰፖርት ግበሩ። ናትኩም ሰፖርት ድማ ኣገዳስነት ኣለዎ። እዛ ቪድዮ ግን ተጠንቂቕኩም ክትሰምዑዋ ካብ መጀመርያ ይምሕጸን፣ ምክንያቱ ኣብ ነፍሲ ወከፍ ቃላት ስለ ዘምልቑ። 126 million people, over 40% of which are youth under the age of 15. We think it's absolutely incredible to continue to help Ethiopians stand on their two feet, and a stable and democratizing Ethiopia is ultimately in the best interest of the United Totally agree with all this. So again, ብተደጋጋሚ ከም ንሪኦ ዘለና እቲ ኣቢ ዘምፅኦ ዘሎ ኣርጊመንት ወይ ከዓ ስነ መጎት 125.6 ሚልዮን ኣቢልና ኣለና ዝብል ኣርእስቲ ብናይ ኣሜሪካ ፖለቲከኛታት እውን ክድገም፣ ከምኡ ድማ እዚ ሕጂ ክዛረብ ፀንሐ ትሪእዎ ፀናሕኩም ናይቲ USAID ዝበሃል ወይ ከዓ ረድኤት ዝህብ ጨንፈር ናይ ኣሜሪካ፣ ልክዕ ኣብቲ ፖሊሲ ናይ ኣሜሪካ ብፍላይ ኣብ ኣፍሪቃ ዝጥቀሙሉ ዓቢ ታራ ዝፃወት ትካል እዩ ክኸውን። ንሱ ኣብቲ ተስቲሞኒ መፂኡ ተዛሪቡ ነይሩ። ከምኡ ድማ እቲ ስፔሻል ኤንቮይ ዝብሎ ፍሉይ ልኡኽ ዝብልዎ ማይክ ሃመር እውን ተዛሪቡ ነይሩ። እቲ ዝተዛረብዎ ተፃሒፉ ዝመፀ ስለ ዝኾነ ብዙሕ ኣገዳስነት ክህልዎ ይክእልን እዩ። ኣብተን ሕቶን መልስን ግን ሃንደበት ሽዑ ስለ ዝምልሱ ምናልባት ካብኡ ክንረክብ ንኽእል ኢና። ሓደ ካብቶም ኩሎም ዘድነቕክዎ እዚ ረፕረዘንታቲቭ ጄምስ ዝበሃል ናይ ቼርማን ናይታ ኮሚቴ ቼርማን እዩ ነይሩ። ሓደ ግን ኣብታ ኮሚቴ ዘየለ ውራይ ኢሉ ዝመፀ ጸላኢ ናይ ኤርትራ ፖለቲከኛ ቅድሚ ሕጂ ድማ ምስ ኤርትራ፣ ምስ የማነ፣ ብፍላይ ምስ ኤርትራ ምምልላስ ዝነበሮ ሓደገኛ ኣረዳድኣ ዘሎ ኣብ ኤርትራ ኣብቲ ኮሚተ ዘየለ ክነሱ ባዕሉ መፅዩ ዝበሎ እውን ክንርኢ ኢና። ሕጂ ሬፕሬዘንታቲቭ ወይ ከዓ ወኪል ጄምስ ብጣዕሚ ፅቡቅ ዝኾነ ሕቶታት እዩ ሓቲቱ። እዚ ግን ክንፈልጦ ዘለና ድሓን ፅንሕ ኢልና ክንሪኦ። Let's listen ኣብዚኣ ሕጂ መጀመርያ ክሓትት ከሎ ዝዛረባ ንስማዕ። Monkeying around the Ethiopian people are the ones who truly suffer. I'd like to recognize my ranking member, Ms. Sarah Jacobs. Thank you, Mr. Chairman. In September, I led a letter to Secretary Blinken and Ambassador Thomas Greenfield, urging the United States to use its voice and influence to renew the mandate of the International Commission of Human Rights Experts on Ethiopia, ICHREE. Unfortunately, ICHREE's mandate was not renewed, ending the only independent investigative mechanism with the mandate to investigate abuses across all of Ethiopia. Ambassador Hammer, what specific steps did the U.S. government take in advocating for ICHREE's renewal, and what plan is in place to ensure independent human rights monitoring continues? So እዛ ሕቶ እዚኣ እንታይ እያ? እቲ ሰብኣዊ መሰላት ወይ ከዓ ዓለም ለኻዊ ሰብኣዊ መሰላት ትካል ዝነበረ፣ ንሱ ድማ ኣብቲ ኩናት ኣብ ትግራይ ኣብ ዝነበረ ነቲ ገበናት ከፃሪ ዝኽእል ትካል ዝበልዎ እዩ ነይሩ። እዚ ትካል እዚ ኣብቲ መጀመርያ መፅናዕቲ ክገብር ከሎ ብርግፅ ከም ሰብ ኮይንካ ክትሪኦ ከለካ፣ ቅድሚ ሕጂ እውን ተደጋጋሚ ኣምፅኤልኩም ነይረ፣ ዝተፈላለየ ለቨልስ ናይ ገበናት ተፈፂሙ ኣሎ ኣብቲ ኣብ ትግራይ ዝነበረ ኩናት። ቀዳማይ ደረጃ ናይቲ ሰብኣዊ መሰላት ካልኩሌት ክግበር ከሎ፣ ካብቶም ኤክስፐርትስ ናይ ሰብኣዊ መሰላት ክዛረቡ ከለዉ፣ እቲ ታሕተዋይ ደረጃ እንታይ ዝበሃል? ኮሌክቲቭ ፓኒሽመንት ይበሃል። ኮሌክቲቭ ፓኒሽመንት ማለት እንታይ ማለት እዩ? ነቲ ፀላኢኻ ክትሃርሞ ስለ ዘይከኣልካ፣ ነቲ ህዝቢ ኣብኡ ዘሎ ምሱ ሓዊስካ ክትሃርሞ ከለኻ፣ ከምዚ ንኣብነት ኣብ ጋዛ ዝግበር ዘሎ። ካብኡ ገዲፍካ ግን ኣብ ትግራይ እንታይ ገይሮም? እቲ ውግእ ጅምር ምስ ኣበለ ባንኪ ጠጠው ኣቢሎሞ፣ ልቺ ጠጠው ኣቢሎሞ፣ ኮሚኒኬሽን ጠጠው ኣቢሎሞ፣ ረድኤት ጠጠው ኣቢሎሞ፣ ትምህርቲ ጠጠው ኣቢሎሞ፣ ኤቭሪቲንግ። እዚኣቶም ኩላቶም ገበን እዮም። ተረዲኹምኒ ኣለኹም? እዚኦም ኣይጥቀሱን እዮም። ተረዲኹምኒ ኣለኹም? ስለምንታይ ዘይጥቀሱ? ውራይ ኢልካ ንኤርትራ ንምህራም ስለ ዝኾነ እቲ ዕላማ እምበር፣ እዚኦም ገበና እዚኣቶም ካብ ሓደ ክሳብ መወዳእታ መን ይፈፂሞ? መንግስቲ ኢትዮጵያ ይፈፂሞ። ተረዲኹምኒ ኣለኹም? መንግስቲ ኢትዮጵያ፣ ናይ ኣቢ ስርዓት ድማ፣ ናይ ኣቢ ስርዓት ዝፈፀሞም ገበን እዩ። ካብ ቀፅል ሰራዊት ናይ ኢትዮጵያ ኣብቲ ዓዲ ኣትዩ ነይሩ። እዛ ሕቶ እዚኣ ፅንሕ ኢላ እውን ክትምለስ እያ። ነዚ እውን ከፃሪ ዝኽእል ዓለም ለኻዊ ትካል ከይህሉ ስርሑ ንኸይሰርሕ ቀልጢፉ ሰጒግዎ ኣቢ። ሰጒግዎ ጥራይ ከይከውን ግን ሕጂ እውን እንተኾነ ባዕሎም ብዝገበርዎ ብናይ ውሽጣዊ ኮሚተ። ስለዚ ነቲ ዝግበር ዘሎ ውሽጣዊ ሰብኣዊ መሰላት ገለመለ ነቶም መራሕቲ ናይ ወተሃደራዊ ሓይልታት ከምኡ እውን ነቶም ቀንዲ ገበን ክፍፅሙ ዝኽእሉ ክኸሶም ዓቕሚ የብሉን። ተረዲኹምኒ ኣለኹም? ስለዚ ንመን እዩ ክኸስ ዝፍትን ዘሎ? ንተራ ሰባት፣ ከምኡ ድማ እታ ኩዕሶ ጠዋውዮም ናብ ኤርትራ ከስግርዋ እዮም ዝፍትኑ ዘለዉ። እቲ ቀንዲ ገበናት ግን መንግስቲ ናይ ኢትዮጵያ፣ መንግስቲ ናይ ብልፅግና እዩ ፈፂምዎ። ንዕኡ ክኸስስ ወይ ከዓ ንዕኡ ክፍትሽ ዝኽእል ኣካል ንከይኣቱ ድማ ጠጠው ኣቢሎም ኣለዉ። ማይክ ሃመር ነዛ ሕቶ እዚኣ ክምልስ ከሎ ክሳብ ክንደይ ከም ዝሃድም ረዩ። ሓደ ካብቲ ኣጀንዳ ናይቲ ኣሜሪካ ብታሕቲ ታሕቲ ዘሳልጥ ዘሎ እሱ እዩ። እቲ ባይቶ ዝዛረቦ ዘለዎን እቲ ፖሊሲ ዝኽተል ዘለዎን ማዕረ ከም ዘይኮነ ወይ ከዓ ኣብ ሓደ መስመር ከም ዘየለዉ ድማ ክትርእዩ ኢኹም። ስለዚ እዛ ሕቶ እስከ እቲ ስፔሻል ኤንቮይ ናቶም፣ እቲ ወኪል ናቶም ማይክ ሃመር ከመይ ኢሉ ይምልሳ ረዩ። ተጠንቂቕኩም ድማ ስምዑ። Ranking member, I appreciate and remember receiving your letter and appreciate your deep interest in continuing the ICHREE mission, which we thought absolutely was critical and important. We worked to try to renew it in Geneva. Unfortunately, it was not renewed. However, in anticipating that perhaps there wouldn't be the support for its renewal, we, the United States, through our colleagues in USAID, provided funding for OHCHR monitors to be deployed in Tigray and other regions of Ethiopia. In fact, I've met with those monitors on my visits to Mekelle this past year, and they have reported a dramatic decrease in human rights violations. So we are committed to ensuring that there is independent monitoring and that there is certainly investigations into past abuses and atrocities and war crimes that have been committed. Thank you. I'm glad to hear that. So እንታይ ይብል ኣሎ? ብሕፅር ዝበለ ብላብላ እዩ እቲ መልሲ ሓቂ ሓይሽ። እዚ ከዓ ውራይ ኢልካ ነቲ ናይ ኣቢ ስርዓት ንምክልኻል ኣብ ገበናት ከይኣቱ ኣሜሪካ ክትድግፎን ከተድሕኖን ትፍትን ስለ ዘላ፣ ግን ብኸመይ መንገዲ ድማ ንፁር ኣይኮነን ዘሎ። ምክንያቱ ኣብቲ ዝመፅእ ዘሎ ሕቶን መልስን ክትርእይዎ ኢኹም። እቲ ኣሜሪካ እቲ ኮንግረስ ወይ ከዓ እቲ ሃውስ ወይ ከዓ እቲ ባይቶ ምስቲ ናይ ፖሊሲ ዘሎ ናይቲ ፎሬን ሴክረተሪ ወይ ከዓ ሚኒስትሪ ጉዳያት ወፃኢ ዝኽተሎ ዘሎ ፖሊሲ ወይ ውራይ ኢሎም ከደናግሩ ዝገብሩ ዘለዉ ድራማ እዮም ዝፈጥሩ ዘለዉ፣ ወይ ድማ ኣብ ሓደ መስመር ከም ዘየለዉ ዘነፅር ኩነታት ኣሎ። ሕጂ እንታይ ኢሉ እሱ? ድሕሪ እቲ ንሕና እኳ ፋንዲንግ ገንዘብ ሂብና ነርና፣ እቲ ናይ ሰብኣዊ መሰላት ትካል ኣትዩ ስርሑ ንክሰርሕ ኣፍቂድና ነርና፣ ግን እቲ መንግስቲ ኣየፍቀዶን። ግን ከምዚ ንሕና ዝረኣኹ፣ ኣነ ከይደ ኣብ መቐለ ኣብ ከይደ ከም ዝረኣኹ፣ ሕጂ እውን ንከታተሎ ከም ዘለና፣ እቲ ገበናት ዝፍፀመሉ ዝነበረ ብዓቢ ጉዳይ፣ ብዓቢ ደረጃ ክወድል ከም ዝኸኣለን እቲ ኩነታት ዝሓሸ ከም ዘሎን ኣብ ትግራይ። ኦፍ ኮርስ ኣብዚ እዋን እዚ ደሓን ክኸውን ይኽእል እዩ እቲ ኩነታት፣ ግን ኣብቲ ግዜ ውግእ ዘጋጠመ እዩ። እዚኣ ድማ እታ ዕላማ ንፅርቲ ኣብዚኣ። ንመን እዩ ክሽፍን ዝፍትን ዘሎ? ነቲ ስርዓት ናይ ኣቢ ከድሕኖ እዩ ዝፍትን ዘሎ እቲ ማይክ ሃመር። እዚኣ ድማ ኤቭሪ ታይም ቻንስ ክረክብ ከሎ ናብ ኤርትራ መጥቃዕቲ በሊሕ ዝኾነ ካራ እዩ ዝሰድድ። ናብቲ ናይ ኢትዮጵያ ክኸውን ከሎ ግን ከድሕኖም እዩ ዝፍትን ዘሎ። ኢቭን ኣብ ኣምሓራ ዝግበር ዘሎ ኩነታት ብተደጋጋሚ ክሕተት ከሎ ክሽፍን ዝፍትን ክትሪእዎ ኢኹም። ሕጂ ቅድሚ ዓመት ሕቶ ኣቕሪበ ነይረ ኢላቶ፣ ክሳብ ሕጂ መልሲ ከም ዘይተዋህባን፣ ማለት እቲ ኢንተርናሽናል ቦዲ ዓለም ለኻዊ ኣካል መፅዩ ክምርምሮን ክፍትሾን መልሲ ግን ክሳብ ሕጂ ዝኾነ ክገብሩ ከም ዘይከኣሉ እዩ መሊስላ በቲ ናቱ ቋንቋ። እዚ ማለት ኣይገበርናን ኣይብሉን እዮም። ዝገበርዎ ሓደ ክልተ ነገራት እዮም ዝጠቕሱ። እዚ ከዓ ፈላሊኻ ምርዳእ የድሊ። On that note, according to a recent Harvard survey, more than 90% of Ethiopians believe it would be unacceptable to move forward without some sort of truth-seeking trials or reparations. But I think all of us who've worked in conflict know that transitional justice, how you do it is more complicated than it sounds. And the survey also found that residents of Tigray have little confidence in domestic courts to provide justice, but that a plurality of Ethiopians across the country favored using existing domestic courts to pursue accountability as opposed to some sort of hybrid or international mechanism. And obviously, like everything in Ethiopia, it varied widely among regions. So navigating a credible transitional justice process will be challenging, but incredibly important. Ambassador ክትዛረብ ከላ ክሳዕ ክንደይ መየፅየፅ ትብል ኣላ። ኣነ ዝገርመኒ ብህይወት ናይ ሰባት እዩ እቲ ሕቶ። ኩሉ እቲ ትዛረብዎ ዘሎ ኣብዚ ዕጫ ናይ ሃገራት፣ ዕጫ ናይ ህዝቢ፣ ህይወት ናይ ህዝቢ ኣብ ምልክት ሕቶ ዘእቱ ዘሎ ዘረባ እዩ። ዝገብርዎ ዘለውን ዝዛረብዎ ዘለውን ንህይወት ናይ ሚልዮናት ከም ዝትንክፍ ወላ ሓንቲ ኣኽባር የብሎምን። ንዓታቶም ልክዕ ከምዚ ንግሆ ተንሲኻ ገፅካ ተሓፂብካ ስንኻ መዊፅካ ቦርስኻ ሒዝካ ስራሕ ትኸይድ ስራሕ እዩ ንዓታቶም። እዚ ፈላሊና ክንርዳእ ክንክእል ኣለና። ኤቭሪቲንግ ንሳ ትዛረቦ ዘላ ንሱ ዝብልሶ ዘሎ ናይ ዜጋታት ዕጫ እዩ ዝውስን። ግን ንሳቶም ከምዚ ሪሊ ተራ ስራሕ እዩ ንዓታቶም እዚ፣ ምክንያቱ ካባኻ ኣዝዩ ርሒቑ ዘሎ ስለ ዝኾነ እዚ ትዛረቦ ዘላ ክብደት ናቱ ዝርዳእ ኣይመስለንን። ብዝኾነ ግን ደሓን ንግደፎ። ኣፍሪቃዊ እንድሕር ኮይንካ ከምኡ እዩ። ናይ እስራኤል ወይ ናይ ካልእ ክዛረቡ ከለዉ ንብዓት እናደረሱ ገለ እዮም ዝዛረቡ፣ ግን ደሓን ካልእ ኣርእስቲ እዩ። ሕጂ እንታይ እያ ትብሎ ዘላ? እቲ ብውሽጣዊ ዓቕሚ ናይ ሰብኣዊ መሰላት ዘፃሪ ዘሎ ናይ ኢትዮጵያ ንህዝቢ ትግራይ ፍትሒ ከውፅኣሉ ኣይክእልን እዩ። ስለምንታይ? ገበን ዝፈፀመ ባዕሉ ነፍሱ ክፍትሽ ስለ ዘይክእል ወይ ንነፍሱ መርሚሩ ገበነኛ ክብል ስለ ዘይክእል፣ እቲ ኣብ ውሽጣዊ ዓቕሚ ዝግበር ዘሎ ሲ ውፅኢት ክህልዎ ኣይክእልን እዩ እናበለት እያ ትዛረቦ ዘላ። እዚ ድማ ብሓደ መፅናዕቲ ዝተረኣየ እቲ ህዝቢ ትግራይ በቲ ናይ ኢትዮጵያ ትካል ናይ ሰብኣዊ መሰላት እቲ ገበናት ተፃርዩ ብትኽክል ፍትሒ ክወፅእ ክእል እዩ ዝብል እምነት ከም ዘይብሎም እዮም ዝገልፁ እናበለት እያ ትምጉት ዘላ። ሓቂ ድማ እዚ። Hammer, how does the United States intend to work with the government of Ethiopia to address structural challenges and political will to pursue an inclusive, transparent, and credible process that is conflict sensitive? Thank you, Ranking Member Jacobs. As I mentioned, when Secretary Blinken visited in March, he had direct conversations with the Prime Minister and senior members of his cabinet, as well as making public the United States' absolute commitment to seeing through what both the government of Ethiopia and the TPLF have committed to in terms of ensuring that there's transitional justice. But transitional justice, as you said, has to also be a national process. And in fact, our Office of Global So ወላ ሓንቲ ፍረ ዘለዎ ዘረባ ይዛረብን እዩ። ከም ብሓድሽ ሸንኮለል ኢሉ እዩ ዝምልስ ዘሎ። ኣብዚ ኩሉ ዝዛረብዎ ግን እታ ተገርም ነጥቢ እንታይ እያ ዘላ? ንህወሓት ብፍፁም ከም መልኣኽ ዝኾነ ይኹን ክሲ ኣብ ልዕሊኡ ዝዝረብ የለን። As if nothing ንሳቶም ዝገበርዎ ዓለም ለኻዊ ሕጊ ከም ዘይጠሓሱ፣ ውራይ ኢሎም ናብ ኤርትራ ሚሳይላት ከም ዝተኮሱ ዝጥቀስ ነገር የለን። ኣብ ኤርትራ ተተኮሰ ሰብ ቀቲሉ ድዩ ኣይቀተለን ዝዛረብ ነገር የለን። ስለዚ ብዛዕባ ኤርትራ ዝጋጠመን ተጋጠመን ኢትዮጵያ ብኣሜሪካ ክትክሰስ ከም ዘይትኽእል እዚኣ ክንዲ ምንታይ መራርያ ክንቅበላ ክንክእል ኣለና ኤርትራውያን። መንግስቲ ኣሜሪካ፣ ዘሎ መንግስቲ ኣሜሪካ፣ ኣብ ዝሓለፈ ዝረኣናዮ መንግስቲ ኣሜሪካ ኩሉ ግዜ ናይ ኤርትራ ገበናት ኣብ ኩሉ ግዜ ሸለል ኢሉ ዝኸይድ እዩ። ኤክሰፕሽናል ሎሚ ንገብሮ ዘለና ኣብዚ ሎሚ መዓልቲ ኣብ በዓል ዖና ዝተፈፀመ ናይ 49 ዓመት ተዘክሮ ወይ ከዓ 50 ዓመት ተዘክሮ ናቱ ክኸውን ይኽእል እዩ። ክንደይ ግፍዕታት ብርኡይ ዝተቐትሉ ዶኩመንት ዝኾነ ኤቪደንስ ኣሎ። ብዛዕባኡ ክዛረብ ዝኽእል ነገር የለን፣ ወይ ከዓ ፍትሒ ነዚኦም ሰባት እዚኣቶም ዝብል ኣካል ግን የለን። ምክንያቱ ኢትዮጵያ ኣብ ልዕሊ ኤርትራ ትፍፅሞ ገበን ከም ገበን ስለ ዘይቁፀር፣ እንታይ ደኣ ኤርትራ ኣብ ምሉእ ዘበና ንመጀመርያ ዶብ ሰጊራ ነታ ልዕሊ 18 ዓመት ኣብ ውሽጢ መሬት ኤርትራ ዝቕመጥ ዝነበረ ሰራዊት ናይ ኢትዮጵያ ንዕዑ ዝኾነ ይኹን ዘይከሰሱ፣ ሓንቲ ዓመት ድያ 2 ዓመት እሞ ከዓ ሚሳይል ተተኩስሎም ንኢትዮጵያ ዝኣተዉ ክንዲ ምንታይ የጉርዑ ከም ዘለዉ ረይዎ። ስለዚ ፍትሒ ዝበሃል እዚ ዝጥቀምሉ ዘለዉ ቋንቋ ሸፈነ ምዃኑ፣ ሓሶት ምዃኑ በዚ ክትኣምኑ ኢለ እየ ዘምፃልኩም ዘለኹ። ንእሽተይ ንስምዓዮ፣ ኣብታ ኔክስት ክንተግር ኢና። Criminal what is it? Criminal Justice, I'm sorry, Ambassador Beth Van Schaack, and her team have been very thoroughly engaged in Abe increasingly orients is responsive to the people, and there needs to be accountability for the gross violations of human rights that have occurred. And has the Ethiopian government taken any steps yet? እዚኣ ክንሰግራ ኢና because I think it's ዋላ ሓንቲ ብዙሕ ፋይዳ የብላን። Basic benchmarks on justice and transparency. What in the last 3 years has indicated that Abe cares about his reputation in Washington? And as a follow-up, in what regards has Prime Thank you. I yield back. Thank you, Madam Ranking Member. I now recognize Rep. Kaine for 5 minutes. Thank you, Mr. Chairman. I want to thank our witnesses for being here today with us, and thank you, Mr. Chairman, for holding this hearing. I want to follow up on some of the chairman's line of questioning regarding, as Prime Minister Abe increasingly orients his foreign policy decisions eastwards and continues to ignore basic benchmarks on justice and transparency, what in the last 3 years has indicated that Abe cares about his reputation in Washington? And as a follow-up, in what regards has Prime Minister Abe followed through on any of the concessions or agreements made when he was here for the African Leaders Summit? እዛ ሕቶ እዚኣ ናይ ኣቢ እያ። እዚኣ ድማ ብተደጋጋሚ ትጥቀስ ዘላ ኣብዚ እዋን እዚኣ። ንሳኻ እንታይ ይብላ ኣሎ? ኣቢሲ ኣብ ኩሉ ዕላምኡ ናብ ቻይና ናብ ካልእን ገፁ እዩ ዝጥምት ዘሎ፣ ናብ UAE ናብ ገለመለ ኣሜሪካ ድማ ብትኩረት ከም ዝጥምትዎ ፍሉጥ እዩ። ስለዚ ኣብ ዝሓለፈ 3 ዓመት ኩሉ ዕላማታቱ ንምብራቕ ገፁ እዩ ዝኸይድ ዘሎ። ምሳና ኣብዚ ናይ ኣፍሪካ ሰሚት መፂኡ ከሎ ግን ዝተዛረቦን ውዕላ ዝኣተወን ኣሎ። ስለዚ ክሳብ ክንደይ ነቲ ምሳና ዘለዎ ርክብ ክቕፅሎ ይደሊ፣ ክሳብ ክንደይ ከካባና ክሃድም ይፍትን ኣሎ። እዚ ድማ ምስ ናይ ብሪክስ ሓዊስካ ማለት እዩ። ንእሽተይ ንስማዕ እሞ we will move to the next. Thank you, Representative Kaine. We have consistently had very direct and frank discussions with the Prime Minister as well as with his government on the expectations that the United States has for having a partnership that is beneficial to the American people and to Ethiopians. And as a part of that conversation, we have repeatedly urged that there be an improvement in the human rights situation. And again, So again, ብላብላ እዩ፣ ዋላ ሓንቲ ቁም ነገር ዘለዎ ዘረባ ኣይኮነን። ብተደጋጋሚ ምሳና ሽርክነት ብዘለዎ መንገዲ ክሰርሕ ከም ዘለዎ ዝገልፅ ሓበሬታ ገለመለ እዩ ዝብል ዘሎ። ምናልባት ኔክስት ሕቶታት ይፅቦ እምበር እቲ መልሲ ትርጉም የብሉን። Yeah, no, thank you. At every level, including when Prime Minister Abiy attended the African Leaders Summit and had discussions with both our National Security Advisor Jake Sullivan and Secretary Blinken. So what was it that you saw when you were there as an observer status in the negotiations? What's the timeline for a resolution to some of these conflicts and the fighting in your point of view? Yeah, no, thank you. I appreciate the question. When I took this job in June of 2022, So ኣብዚ እንታይ ክብል ዝፍትን እታ ዘረባ ምናልባት ኣብ ነዊሕ ክትርእይዎ ትኽእሉ፣ ኩሉ ክንሪኦ ስለ ዘይንኽእል፣ እቲ ኣብ ውሽጣዊ ኩነታት ዘሎ ናይ ኢትዮጵያ ሲ ናበይ ገፁ እዩ ዝኸይድ ዘሎ፣ ብትኽክል ክፈትሖ ይደሊ ድዩ ንዝብል ሕቶ ክምልስ ከሎ፣ ቅድሚ ኣነ ነዚ ስራሐይ ወርሒ 6 2022 እየ ተቐቢለ እዚ ስራሕ፣ ኣብ ብርቱዕ ውግእ ከለዉ፣ ካብኡ ክሳብ ሕጂ ዝተበፅሐ ኩነታት ክንሪኦ ከለና ግን ዓቢ ለውጢ እዩ። ስለዚ ሕጂ እውን ተስፋ ኣሎ ይብል ኣሎ። ግን ተስፋ ኣሎ ክብል ከሎ ድማ እቲ ጉዳይ ኣብ ኦሮሞ ዘሎ ከምዚ ናይ ትግራይ ክፍታሕ ይኽእል ዶ ምስ በሎ፣ ኣብ ዝሓለፈ ክልተ ሰሙንን ልዕሊ ክልተ ሰሙን ዝወሰደ ዘተ ኣብ ዳር ሰላም ዝገበርናዮ፣ ድልውነት ከምዘየሎ ብክልቲኡ መርሕነት፣ ብፍላይ ብወገን ኣቢ ይኹን ብወገን ክልቲኦም ድልውነት ከምዘየለ ኮለል እናበለ ይመሊስዎ። ስለዚ ኣብዚኣ ወላ ሓንቲ ተስፋ ከምዘይብሉ፣ እቲ ብቕልጡፍ ሲ ክመፅእ ዝኽእል ለውጢ ከምዘየለ ይዛረብ። Are obviously pleased that this month marks 1 year since the cessation of the hostility agreement was signed, bringing an end to the horrific 2-year war in Tigray. During that horrific conflict, hundreds of thousands of Tigrayans were forcibly displaced from western Tigray during the war, in what the State Department determined constituted an ethnic cleansing. My question is a follow-up to Rep. Jacobs. Is there any way the U.S. can assist Ethiopian authorities in ኣብዚ ጉዳይ እዚኣ፣ እዛ ጉዳይ እዚኣ ብነዊሕ እያ ተዛርብ። ምዕራብ ትግራይ፣ እዚ ኣቢ ዝኽተሎ ዘሎ መንገዲ ድማ ብትኽክል ከም ዝቃወምዎ ብተደጋጋሚ፣ ምክንያቱ እቲ ሕጂ ዘሎ ፖሊሲ ኣቢ ኣብ ላስት ታይም ዝበሎ ሬፈረንደም ክንገብር ኢና ኢሉ። እዚ ከዓ ቅድሚ ሬፈረንደም ምግባርካ ብዙሓት ተወለድቲ ናይ ትግራይ ካብቲ ዓዲ ከም ዝስደዱን ከም ዝወፁ እንድሕር ጌርካ፣ እቲ ሬፈረንደም ሕጂ በቶም ኣብኡ ዘለዉ እንተኮይኑ ናብ ኣምሓራ ክትብል ኢኻ። ስለዚ መጀመርያ ነቲ ህዝቢ ዓሌት፣ ነቲ ዓሌት ኣፅኒትካ ድሕሪኡ ንሬፈረንደም ምግባር ማለት ጣቋ የብሉን ክብሉ ከለዉ፣ ኣምሓሩ ድማ ቀደም ዝገበርኩሞ ተመሳሳሊ እንድዩ። ንስኹም ክትመፁ ከለኹም እቲ መጀመርያ እዚ መሬት እዚ ናይ ኣምሓሩ እዩ ነይሩ፣ እቲ ወልቃይት። ንስኻትኩም ኣብ ዝሓለፈ 28 30 ዓመት ኣብ ኣዲስ ኣበባ ኣብ ዝነበርኩምሉ ግን ንተወለድቲ ናይ ኣምሓራ ካብቲ ዓዲ ከም ዝወፁ ብምግባር ብተጋሩ ስለ ዝተተከ ንዘበናት ዝቐፀለ ኩነታት ኣሎ። ስለዚ እቲ ጉዳይ ናይ ምዕራብ ትግራይ ኣዝዩ ሰንሲቲቭ ክኸውን ከም ዝኽእል፣ ናይ ኣሜሪካ ፃውዒት ግን ብትኽክል ንተጋሩ ክወሃብ ከም ዘለዎ ዘእንፍት እዩ እቲ ውሳነ ናቶም። I think more ኣብ ውሽጣዊ ጉዳይ ናይ ትግራይ ክኸውን ከሎ፣ ኣብዚ እውን ናብ ቻይና ዝኸደ ረረብሓኻ እዩ። Genocide at the U.S. Holocaust Memorial Museum have been critical of the transitional justice process being conducted by the Ethiopian government. However, despite the skepticism, the State Department appears to be giving credence to this government-run process. So I want to ask you, who is the senior most individual in the government of Ethiopia or among the Tigrayan political establishment to be held accountable for the human rights violations? So እዚኣ ሕቶ እዚኣ ከባድ እያ፣ ግን መልሲ ክትረክብ ኣይትኽእልን እያ። እንታይ ትብል ዘላ? ብዙሕ ዓይነት ገበናት ከም ተፈጸመ ኣብቲ ትግራይ፣ ኣብቲ ሰሜን ኢትዮጵያ ንጹር ኮይኑ፣ ሕጽር ብዝበለ መን እዩ ብቐጥታ ነዚ ሓላፍነት እዚ ክወስድ ዝኽእል? ካብ መራሕቲ ናይ ትግራይ ይኹን ካብ መራሕቲ ናይ ኢትዮጵያ መን እዩ እቲ ክሕተት ዝኽእል፣ ሓላፍነት ክወስድ ዝኽእል? መን እዩ እቲ ክፍተሽ ዘሎ? ብዛዕባ እዚ እንታይ ዝተበጽሐ ኩነታት ኣሎ ንዝብል እስከ እንታይ ይምልስ ንስምዓዮ። ድሕሪኡ ክንሰግር ኢና። ነዋሕ እያ እታ ቪድዮ፣ ግን ኢንትረስቲንግ ኢንሳይትስ እዩ ዘለዋ። ንኹሉ ኣይ ዊሽ ክገብረልኩም፣ ግን ንሰዓታት ስለ ዝቕጽል ስግር ስግር ክብለ እየ። Thank you, Representative Kim. The process is ongoing. I know that we are impatient in terms of wanting to see that justice be done and that individuals be held accountable. I can assure you again, at all levels of our government, with the Ethiopian government and those responsible for developing their transitional justice process and ensuring that there's accountability, that we continue to press to make sure that it is a process in terms of transitional justice that is inclusive and that will be Special Envoy, does the Ethiopia's interministerial level task force still exist? I believe it does. And again, there are internal Ethiopian processes underway. We provide advice and support to try to ensure, again, that it'll be a credible, inclusive transition. Does that task force have jurisdiction over the Ministry of Defense? I believe it, well, I don't think so. Yeah. So ሕፅር ዝበለት ሕጂ መሊስዋ። ኮለል ክብል ፀኒሑ እቲ እንኮ እቶም ነዚ ገበን እዚ ዝፈፀሙ፣ ዝኾነ ገበን ተፈፂሙ እንተኮይኑ እቶም ሚኒስትር ምክልኻል ወይ ካቶም ዓበይቲ ጀነራላት ተሓተቲ ክኾኑ ይኽእሉ እዮም። እቲ ዘሎ ናይ ሂማን ራይትስ ናይ ኢትዮጵያ ውሽጣዊ ጉዳይ ሰብኣዊ መሰላት ዝሕሉ ትካል ግን ነቶም ሚኒስትርታት ይኹን ከምኡ ነቲ ሚኒስትር ምክልኻል ንክኸስስ ሓላፍነት የብሉን። ስለዚ ብካልእ ኣዘራርባ ነቶም ሓደ ሓደ ሰባት ተሳቲፎም ዶ ገለ ዝብሉ ኮለል ዳ ክብል ይኽእል እምበር ነቶም ቀንዲ ርእሲ ዝኾኑ ንፕራይም ሚኒስተር ኣቢ ንኣብነት ሓንቲ ሕቶ ኣላ ፅንሕ ኢላ ክትመፅያ ስትሪክት ኣብዚኣ ግን ኣይምልሳን እየ ግን ሸንኮለል እዩ። ስለዚ ንኣቢ ክሸፋፍንሉ ይፍትኑ ከም ዘለዉ ዕጋበት ከም ዘይብሎም እቶም ሬፕሬዘንታቲቭ ወይ ከዓ ኣባላት ናይቲ ባይቶ ዕጋበት ከም ዘይብሎም ትርኢ ኢኻ። እቲ ማይክ ሃመር ግን ይሽፍነሎ፣ ንኣቢ ይሽፍነሉ ከም ዘሎ እንታይ እቲ ኣጀንዳ ግን I think there is something behind. Well, what benchmarks is the administration using to determine whether the Ethiopian government's proposed Thank you. The chairman now recognizes Rep. Kamlager-Dove for 5 minutes. Thank you, Mr. Chair, and good to see you again, Mr. Hammer. I just want to say on the outset that I think the African community as a whole would like to see some consistency regarding our outrage to civilian deaths and human rights violations and the need for accountability. I'm not justifying any side of any conflict, but African countries often feel our double standard. I would also just like መጀመርያ ብምንታይ ትጅምር ኣላ? መጀመርያ ካብ ኣፍሪካ ዝመፅእ ዘሎ ርድኢት ክንርኢ ከለና ሓደ ዓይነት መትከል ከም ዘይብልና፣ ዳብል ስታንዳርድ፣ እቲ ሰብኣዊ መሰላት ኣብ ካልእ ዓለም ክንዛረብ ከለና ኣብ ኣፍሪካን ማዕረ ከም ዘይኮንና፣ ክልተ ዓይነት ኣካይዳ ከም ዘለና መራሕቲ ናይ ኣፍሪካ ፅቡቅ ገይሩ ዝስምዖም እዩ። ስለዚ ኩሉ ግዜ ፍትሓዊ መንገዲ ክንክተል ኣለና ይብሉ ኣለዉ። ክትዕርይዎ ኣይትኽእሉን ኢኹም። እቲ just there's so much ካብ ኣሜሪካ ዘጋጠመ ዳብል ስታንዳርድ ጥራይ ዘይኮነስ ኳድሩፕል ስታንዳርድ እውን ክህልወኩም ይኽእል እዩ። ስፔሻሊ ኣብ ኢትዮጵያን ኤርትራን ጥራይ ተመፂና ብተደጋጋሚ እንሪኦ ከም ዘለና እቲ ኣብ ኤርትራ ዘጋጥም ወፅዓ ይኹን ፀገም ብፍፁም ፀማም እዝኒ ክትህቦ ከለኻ ኣብ ኢትዮጵያ፣ even within ኢትዮጵያ ኣብ ኣምሓራ ዘጋጥም ዘሎ ማዕረት ኣብ ትግራይ፣ of course ኣብ ትግራይ ዝነበረ ብርቱዕ ውግእ፣ ደማዊ ውግእ፣ ብዙሕ ሰብ ዘህለቐ እዩ። ኣብ ኣምሓራ ክንዱ ይሃልቕ ኣሎ ዝብል እምነት የብለይን። ሰብ ይመውት የለን ማለት ኣይኮነን፣ ግን ከም ናይ ትግራይ ግን ኣይኮነን። ስለዚ ናይ ትግራይ ሞር ኣቴንሽን ክረክብ፣ ሞር ኣዛራቢ ጉዳይ ክኸውን ቅቡል ኮይኑ ይስምዓኒ። ምክንያቱ ዲቕ ዝበለ ውግእ ስለ ዝነበረ። ናይ ኣምሓራ ከምኡ ማለት ግን ኣይኮነን። ናይ ኣምሓራ ናብኡ ክበፅሕ ኣይክእልን ግን ኣይኮነን። ምክንያቱ ውግእ እዩ ዝካየድ ዘሎ እውን ምናልባት እቲ ዓቕሚ ናይቲ ውግእ ወይ ከዓ ብቅዓት ናይቲ ውግእ ካልእ ኣርእስቲ ክኸውን ይኽእል እዩ። ልዕሊ ኩሉ ግን ሸፈነ እውን ስለ ዘይረክብ ዘሎ። ስለዚ እቲ ሕቶ ናታ ብሓፈሻ ኣብቲ ኩነታት ናይ ትግራይ ዘተኮረ ስለ ዝኾነ ክንሰግራ ክንፍትን ኢና። ለት ኣብዚኣ ነጥቢ ክንሰግር ኢና። I think it is the frailty of men that cause them to harm women. And with that, I yield back my time. Thank you. I'd like to come back to a question that I don't believe was answered. Ambassador Hammer, if you could state for me clearly, you acknowledged credible reports of gross violations of human rights in Amhara and Oromia. Does the department consider that a pattern? Yes or no? Thank you. እዚኣ ኣገዳሲት ሕቶ እያ ነይራ። ነዚኣ እየ ዝደሊ ነይረ። ካልእ እውን ኣለዋ ክልተ ሰለስተ። ሕጂ ናብቲ ኔክስት ክንሰግር ኢና። እንታይ ይብሎ ኣሎ ኣብቲ ሕቶ ክሓቶ ከሎ፣ ኣብ ትግራይ ብዙሕ ቫዮሌሽንስ ወይ ከዓ ግህሰት ሰብኣዊ መሰላት ኣጋጢሙ ነይሩ እቲ ውግእ ኣብ ትግራይ ክካየድ ከሎ። ቅድሚ ሕጂ እውን ብዙሕ ግዜ ኣብዛ ቻነል ናተይ ተዛሪበላ ኣለኹ እዛ ኣርእስቲ እዚኣ። ኣብ ኣምሓራ ተመሳሳሊ ብዙሕ ዓመፅ ይግበር ከም ዘሎ፣ ብዙሕ ወፅዓ ወይ ከዓ ግህሰት ሰብኣዊ መሰላት ይካየድ ከም ዘሎ፣ ኣብ ኦሮሞ እውን ተመሳሳሊ። እዚ ባህሪ እዚ ዝደጋገም ባህሪ ዶ ይመስል? ወይ ከዓ ኣብዚ ትረንድ ንርኢ ኣለና ዶ? ሓደ ፓተርን ወይ ከዓ ተመሳሳልነት ንርኢ ኣለና ዶ? እዛ ሕቶ እዚኣ ብትኽክል እንተተመሊሳ ድማ እንታይ ማለት እዩ? ኣብ ትግራይ ዝተፈፀመ፣ ኣብ ኣምሓራ ዝተፈፀመ፣ ኣብ ኦሮሞ ዝተፈፀመ ሓደ ኣካል እዩ ዘሎ ኣብ ሰለስቲኡ። መን እዩ ንሱ ኸዓ? መንግስቲ ናይ ኣቢ፣ ሰራዊት ናይ ኣቢ ክኸውን። ኤግዛክትሊ እዚኣ ድማ ነቲ ናይ ሰራዊት ናይ ኤርትራ to some extent እቲ ዝበሃል ዘሎ ግህሰት ኣብ ትግራይ እንድሕር ኣብ ኣምሓራ ተመሳሳሊ ኣሎ፣ ኣብ ኦሮሚያ ተመሳሳሊ ኣሎ፣ መን ይፈፂምዎ ንዝብል ሕቶ ብዓብዩ ናብ ኢትዮጵያ፣ ናብ ሰራዊት ኢትዮጵያ ክወርድ ዝኽእል እዩ። እዚኣ ግን ንእሽተይ ክፋል ሕጂ ብኸመይ ክምልሳ እዩ እቲ ማይክ ካመራ እዩ። Mr. Chairman, as ፕሊስ ላይክ ግበሩ፣ ሰፖርት ግበሩ ነዚ ቻነል። of yet, we do not, but we are constantly reviewing. Yes, exactly. ኖ፣ ሓደ ዓይነት ፓተርን ኣይንርእና ዘለና። ኦፍ ኮርስ ከምኡ ኣይብልን እዩ። ከምኡ እንድሕር ኢሉ ኣውቶማቲካሊ ንኤርትራ ሓራ ዘውፅእ ክኸውን ስለ ዝኽእል እዚኣ ኣይኮነን ኢሉ መሊስዋ ኣሎ። ሕጂ ናብቲ ክሲ ናይ ኤርትራ ክንሰግር ኢና። The facts on the ground, and we know the implications of making such an assessment and determination in terms of whether it's a consistent pattern or pattern of gross violations of human rights. So again, of course, ከምኣ ክብል ኣይክእልን እዩ። ሕጂ ኣብዚ ኣሎ ሓደ መንግስቲ ኤርትራ ካብ ነዊሕ እዋን ጽቡቕ ገይሩ ርድኢት፣ ብዛዕባኡ ጽቡቕ ርድኢት ዘይብሉ፣ ኣብ ልዕሊ መንግስቲ ኤርትራ ድማ ተሪር ኣሉታዊ ኣጠማምታ ዘለዎ ክንሰምዕ ኢና ሕጂ። ራይዎ። Let's go. Although I'm not a member of the subcommittee, this conflict lasted 2 years. Half a million people died. That's 40 times the number of deaths in the Israeli-Palestinian conflict since October 7th. It is outrageous that this conflict has not gotten more attention in the world. That is not a problem caused by our witnesses here. They're working on it every day. እንታይ ይብላ ኣሎ? እዚ ኩናት ኣብ ትግራይ ዝነበረ ወይ ካቲ ኩነታት ኣብ ትግራይ ዝነበረ፣ ሕጂ እውን ኣብ ኣምሓራ ዘሎ፣ ምናልባት ኣብ ትግራይ ዝነበረ ቀንዲ፣ ምስቲ ኣብ እስራኤል ዝግበር ዘሎ ኩነታት፣ ከምቲ ዩናይትድ ኔሽንስ መራሒ ኣንቶኒዮ ጉተረስ ዝበሎ ኣብ ዓለም ከምኡ ተራእዩ ዘይፍለጥ ዝበሎ ኣብቲ ናይ እስራኤል፣ የስ፣ ከምኡ ተራእዩ ይፍለጥን እዩ። ብብዝሒ ቅትለትን ሞትን ሽግርን ግን እቲ ኣብ ትግራይ ዝነበረ ብ10 ዕፅፊ፣ ብተዓፃፃፊ መንገዲ ይኸፍእ ነይሩ፣ ግን ክንዱ ዝኣክል ቆላሕታ ናይ ዓለም ኣይረኸበን እናበለ እዩ ዝምጉት ዘሎ። ሓቅነት ዘለዎ ኮይኑ ድማ ይስምዓኒ። ብመንፅር ናይ ኣብ ጋዛ ዝነበረ ወይ ዩክሬን ዝነበረ ክንሪኦ ከለና። We have a UN Secretary General who outrageously said that what's happening in Gaza is unparalleled. No, what's unparalleled is what happened in northern Ethiopia. We have a number of others in the human rights community who have very falsely said that what is happening in Gaza is massively larger than anything that has happened since 2019. No, it is what we're here to talk about today. And thank you, Mr. Chairman, for having this hearing. There's also a feeling that since we had the Pretoria Agreement in November of 2022, our job is done. I think this hearing has illustrated the fact that that is not the case. I know there's been discussion here about Ethiopia's desire for a seaport. Obviously, we don't change international boundaries almost ever. So ኣብዚ መጀመርያ እንታይ ይብል ኣሎ? ኣብቲ ሓደ፣ ጽንሕ ኢልና እውን ክምለሳ ኢና እቲ ጉዳይ ናይ ቀይሕ ባሕሪ። ናይ ኣቢ ኣዘራርባ ወይ ድማ ናይ ኢትዮጵያ መንግስቲ ዝኽተሎ ዘሎ ናይ ኣፍደገ ባሕሪ፣ ኣፍደገ ባሕሪ ይደሊ ከም ዘሎ፣ ንሕና ድማ ኣገይን ዘረብኦም ጥንቅቕ ኢልካ ምስምዑ እዩ፣ ብኣፎም ዝዛረብዎን ብድሕሪ መጋረጃ ዝሰርሕዎን ናይዚ ሰብ እዚ ብፍላይ ክንሪኦ ኢና። እንታይ ዝብል ዘሎ? ብዛዕባ ብሓይሊ ዓለም ለኻዊ ዶብ ወይ ከዓ ኢንተርናሽናሊ ዓለም ለኻዊ ተቐባልነት ዘለዎ ዶባት ንክጠሓስ ኣብ ትሕቲ ዝኾነ ይኹን መንገዲ ከም ዘይነፍቅድ ንፁር ክኾነሎም ክኽእል ኣለዎ እዩ ዝብል ዘሎ። ስለዚ ብዝኾነ ይኹን መንገዲ እንትርፎ ብሰላም ተዘይኮይኑ፣ ሓንቲ ግን ሓሳብ ከቕርብ እዩ፣ ብሰላማዊ መንገዲ ወይ ከዓ ብዲፕሎማሲ ተዘይኮይኑ ብዝኾነ ይኹን መንገዲ ከም ዘይነፍቅድ እዚ ንፁር ክኾነሎም ክኽእል ኣለዎ እናበለ እዩ ዝዛረብ። እስከ ንስማዕ ኣብዚኣ። Desire for a seaport. Obviously, we don't change international boundaries almost ever. But I will point out, I believe that Bolivia has certain rights with regard to Chilean ports. There are a number of other circumstances where a landlocked country has the right to use a port and have access to it and to not have tariffs on goods going out or coming in. And I would think it'd be a step toward peace if Eritrea would agree not to give up any of its territory, but also not to charge tariffs. ምናልባት ከም ኣብነት ኣብታ ናይ ኣፍደገ ባሕሪ ብሰላማዊ መንገዲ እንተድሕር ኮይኑ፣ ከምቲ ናይ ቺለ ምስ ቦሊቪያ ብተደጋጋሚ ኣብ ቤት ፍርዲ እውን ከይዶም፣ ኣብዚ ቀረባ እውን ቅድሚ ሒደት ዓመታት እውን ውሳነ ዝተዋህበ፣ ኣብ ቦሊቪያ ዓባይ ሃገር እያ፣ ኣፍደገ ባሕሪ የብላን። ቺለ ድማ ኣዝዩ ነዊሕ ዝኾነ ገማግም ባሕሪ ኣለዋ። ድሕሪ ክንደይ ክሲ ድማ ቺለ ብሓይሊ ክትቦም ከም እታ ኣፍደገ ባሕሪ ዘለዋ ቺለ ብፍቶ ተዘይኮይኑ ብሓይሊ ክትህብ ከም ዘይትኽእል እቲ ቤት ፍርዲ ወሲኑ ማለት እዩ። ስለዚ ኣገይን ብተመሳሳሊ ከምኡ ዓይነት ግን ተሰማሚዖም ብዘይ ታሪፍ ክጥቀሙ ከም ዝኽእሉ፣ እዚ ግን ኣብ ቀደም ካብ ኤርትራ ብናፃ ይጥቀሙ ከም ዝነበሩ ብድሌቶም ከም ዝገደፍዎ ዝገልፅ፣ ከም ዘይፈልጡ ኮይኖም እዮም ዝዛረቡ። ኣዚፍ ወላ ሓንቲ ብዛዕባ ኤርትራን ኢትዮጵያን ዘይፈልጡ ግን ውራይ ኢሎም እዮም፣ ምሽንካር ናይ ታሪክ ስርሖም ስለ ዝኾነ። Mr. Hammer, thank you so much for coming to my district and meeting with the diaspora there. Last November, I asked Assistant Secretary Fee if the United States would support additional sanctions on Eritrea if they failed to withdraw their troops from Ethiopia. And I asked as particularly sanctions on the president himself and on mining that goes on in Eritrea. She said yes. It's a year later. So እንታይ ይብል ኣሎ? ቅድሚ ዓመት ኣብ ርክብ ኣብ ዝገበርናዮ ምስቲ ናይ Secretary of State ወከልቲ፣ ኤርትራ ሰራዊታ እንተዘይስሒባ ተወሳኺ እገዳ ክወሃባ ከም ዘለዎ፣ እገዳ ኣሎ ኦልሬዲ ኤርትራ፣ ተወሳኺ እገዳ ኣብ ልዕሊ እቲ ፕሬዚደንት ይብሉ ኣለዉ። ግን ኣብ ልዕሊ ፕሬዚደንት ኣይኮነን፣ እቲ ዕላማ እንታይ እዩ? ሽም እዩ፣ ሰብ ንኽሰምዖም ኢሎም እዮም እምበር ነታ እንኮ ምንጪ ናይ እቶት ናይቲ ሃገር ዘሎ ዕደና ማለት እዩ። ንዕኡ ከመይ ጌርና ክንዓፅዎ ንኽእል? ዘይገበርዎ ነገር የብሎምን። ምናልባት ኤክስትራ ሌየር ከይዶም ነቶም ዝገዝኡ ዘለዉ ናይ ቻይና ትካል ንዖም ጠጠው ንምባል እዩ ክኸውን ዝኽእል ዝብልዎ ዘለዉ። ስለዚ ኤግዛክትሊ ሰራዊት ናይ ኤርትራ ኣበይ ቦታ እዩ ዘሎ? እቲ ኣብ ናይ ኢትዮጵያ ቦታ ክበሃል ከሎ ኣይናይ ዶብ ናይ ኢትዮጵያ እዩ ዘሎ ሰራዊት ናይ ኤርትራ? እንታይ መረጋገፂ ኣለዎም? ክዛረቡ ከለዉ ኣብዚ ዝኾነ ይኹን ጭብጢ ኣይቅርቡን እዮም። እዚ ከዓ ቅድሚ ሕጂ እውን ዘጋጠመ ታሪክ ስለ ዝኾነ ጭብጢ ኣየድልዮምን እዩ። ዝደለዩ ዋላ ኤርትራ ካብ መሬቶም ውፁ ከማን ይብሉ። ንሰራዊት ኤርትራስ ካብ መሬት ኤርትራ ይውፃእ እውን ክብሉ ክእሉ እዮም እዚኦም። ምክንያቱ ድሕር ዝብሉ ይኮኑ፣ ስክፍታ ዝበሃል የለን። ስለዚ ተወሳኺ እገዳ ክወርድ ቅድሚ ዓመት ፀዊዐ ነይረ፣ ክሳብ ሕጂ ግን ዝተገበረ የለን እናበለ እዩ ዘማርር ዘሎ። ኣብ ልዕሊ እቲ ዘሎ ናይ ስዊፍት እገዳ ተወሳኺ እገዳ እዩ ዝደሊ ዘሎ። ስምዕዎ ሕጂ። And Eritrean troops are still there. What's worse is that they are committing extrajudicial execution of civilians, sexual enslavement of women, and other terrible. ክሳብ ሕጂ ድማ ሰራዊት ናይ ኤርትራ ኣብ ውሽጢ ኢትዮጵያ፣ ኣብ መሬት ግዝኣት ናይ ኢትዮጵያ ኣሎ ጥራይ ዘይኮነሲ ብዙሕ ዓመፅ ይፍፅም ኣሎ። ዘይሕጋዊ ቅትለት ናይ ሰባት ይፍፅም ኣሎ፣ ዓመፅ ይፍፅም ኣሎ። ስለዚ ተመሳሰልቲ ፕሩፍ ዘይብሎም ዘረባታት እዮም እዚኣቶም። ዝኾነ ይኹን ጭቡጥ ዝኾነ ሓበሬታ ከቕርብዎ ዝኽእሉ ኣይረኣናን ኣለና ክሳብ ሕጂ። ግን they always say the same words, the same ክሲ ማለት እዩ። Human rights abuses. So I'll ask you, why haven't we sanctioned Eritrea, its mining operations, and especially its president? ስለምንታይ ንኤርትራ ዘይኣገድናያ፣ ብፍላይ ድማ ኣብቲ ናይ ዕደና ትካላት ናታ ስለምንታይ እገዳ ደየውረድና ይብል ኣሎ። Thank you, Representative Sherman. Good to see you again. And I appreciate your passion, dedication, and concerns for all Ethiopians affected by horrific human rights violations. And as you've indicated, the job is not done. We continue to work on this every day. I appreciate your comments on access to the port, access to the sea. We discussed this earlier in the hearing, but it's interesting that you would mention Bolivia and Chile, as I have served in both Bolivia and been ambassador to Chile, and had a discussion with Prime Minister Abiy just last week, on Thursday, on Thanksgiving Day, where I mentioned that they might want to look at that as an example. But the Prime Minister has clarified or made public remarks that, in fact, he's looking for a commercial, peaceful way to achieve that access. And so we will continue to encourage that. We can ill afford another war on ብዛዕባ እቲ ናይ ኣፍደገ ባሕሪ ክዛረብ ከሎ እንታይ ዝብል ዘሎ፣ መጀመርያ ምስ ፕራይም ሚኒስተር ኣቢ ብቐጥታ ብዛዕባ እዚ ኣርእስቲ ከም ዝተዘራረበ ኣብ ዝተፈላለየ ኩነታት እውን ይገልጽ እዩ። ኣብዚ ሕጂ ላስት ዝተራኸብኩ ኣብ ታንክስጊቪንግ ተራኸብናሉ እውን ጽቡቅ ገይረ ተዛሪበ ነይረ። ንሱ ግን ንኮመርሻል ኣስፔክትስ ወይ ከዓ ንቢዝነስ እንተዘይኮይኑ ዝኾነ ወተሃደራዊ ስጉምቲ ንክወስድ ዕላማ ከም ዘይብሉ ብፓብሊክ ኣብ ቅድሚ ህዝቢ ተዛሪቡ፣ ኣብ ፕራይቨት እውን ተዛሪቡ ኣሎ ይብል ኣሎ። እቲ ፕሮፓጋንዳ ዝግበር ዘሎ ግን ከም ዘይፈልጥዎ እዮም ኣክት ዝገብሩ ዘለዉ። ስለዚ ብክልተ ነገር ክንሪኦ ንኽእል። ሓደ ክሽፍኑሉ ስለ ዝፍትኑ ዘለዉ፣ እቲ ካልኣይ ድማ ንምንታይ ይጥቀመሉ ከም ዘለዉ ጽቡቅ ገይሮም ስለ ዝፈልጡ፣ እሱ ከዓ ነቲ ውሽጣዊ ዘሎ ጸገም ብኡ መሸፈኒ ንክጥቀመሉ ምዃኑ ነጊርዎም ስለ ዘሎ እዩ። ስለዚ እዚ ፕሮፓጋንዳ ንጥቀመሉ ዘለና ነቲ ውሽጣዊ ጸገም ዳይቨርት ንምግባር ወይ ከዓ ካብቲ ውሽጣዊ ጸገማት ዘሎ ናብ ካልእ ኣጀንዳ ንክቕይሮም ነቲ ህዝቢ ዝጥቀመሉ ከም ዝኾነ ፈሊጦም ስለ ዘለዉ፣ ግን ከምኡ ኢሎም ከዓ ንሰብ ክነግሩ ስለ ዘይክእሉ። ስለዚ ካብዘን ክልቲአን ሓንቲ ክትከውን ትኽእል። እታ ሳልሰይቲ ኣብ ትዊተር እውን ገለገለ ሰባት ጸሓፍዋ፣ ግዜ ንምሽማት ክኸውን ይኽእል እዩ። ኣቢ ክሳብ ዝዳሎ ዝጥቀምሉ ሸፈነ ክኸውን ይኽእል እዩ፣ ንውግእ ክሳብ ዝዳሎ። ስለዚ እዚ እውን ቅድሚ ሕጂ ኣብ ግዜ ወራራት እውን ዝተረኣየ ኩነታት እዩ። ክሳብ እኹል ምድላዋት ዝግበር፣ ውግእ ከም ዘይድለ፣ ንውግእ ዕላማ ከም ዘየለ ምንጋር ማለት እዩ፣ ክሳብ ትዳሎ ማለት እዩ። ወይ ከዓ እቲ ውሽጣዊ ጉዳያት ናይ ኢትዮጵያ እቲ ዕግርግር ዘሎ ክሳብ ዝፍታሕ ምናልባት ከም ኣጀንዳ ግዜ ንምምጣጥ እውን ክኸውን ይኽእል እዩ። ብዝተፈላለየ መንገዲ ክንሪኦ ንኽእል፣ ግን ኣቢ ሲሪየስ ከም ዘይኮነ እዩ ዝዛረብ ዘሎ ብዚኣ ማለት እዩ። In terms of your specific question of sanctioning of Eritreans, we have sanctioned some. We have extended the executive order, and we continuously review whether we should sanction other individuals or organizations. So I'll take that back and see where we're at. Especially with a commitment made by the Assistant Secretary that under those circumstances we would have sanctions on the president. It's time to act. It's been a year. ከመይ ገይሩ ጸቕጢ ይፈጥር ኣሎ ረይዎ። ስለዚ ተወሳኺ ኦልሬዲ እገዳ ኣለና፣ ኣብ ልዕሊ ኤርትራ ዝገበርናዮ እገዳ ኣሎ። ግን ምስዚ ሕጂ ዘሎ ጭብጥታት ተወሳኺ እገዳ ክወርድ ኣሎ። እዚ ሰብ እዚ ቅድሚ ሕጂ ኣብ ሓንቲ ፖስት ብብልሽውና ተኸሲሱ ከም ዘሎ፣ ብጥዕና ዝኽሰስ ሰብ እዩ። ሓንጎሉ ትኽክል ኣይሰርሕን ኢሎም ኣሜሪካውያን እዮም ዝብለካ ዘለዉ፣ ኤርትራውያን ኣይኮኑን ዝኸስዎ ዘለዉ። ብዛዕባ እዚ ብዙሕ ግዜ ዝኽሰስ፣ ካልእ ድማ ብዙሕ ግዜ ብገንዘብ ዝግዛእ ግቦ ዝወስድ ምዃኑ እውን ዝገልጽ ሓበሬታ ክህበኩም እየ። ሕጂ ብተሪር እንታይ ይገብር ኣሎ? ሓደ ኣብዛ ኮሚተ እዚ ኣባል ኣይኮነን። ነዚኣ ዘረባ እዚኣ ክዛረብ ንኤርትራ ንክእግድ ኢሉ እዩ መፂኡ ዘሎ። ተረዲኹም ኣለኹም? ንጹር ኣጀንዳ ናቱ ኣብ ልዕሊ ኤርትራ እገዳ ንምውራድ ጸቕጢ ንምግባር እዩ መፂኡ ዘሎ። ኣካል ናይታ ነዚ ዕማም እዚ ትዓምም ዘላ ኮሚተ ናይቲ ባይቶ ናይ ኣሜሪካ ኣይኮነን ንሱ። ግን ኤክስትራ ስራሕ ስለ ዘለዎ፣ ዕላማ ስለ ዘለዎ፣ ረብሓ ስለ ዘለዎ እዩ መፂኡ ዘሎ። ዝደፍኦ ሓይሊ ስለ ዘሎ። ካልእ ድማ ተወሳኺ እገዳ ኣብ ልዕሊ ኤርትራ ንክወርድ እዩ ዝጽውዕ ዘሎ። ንቐጽል ሕጂ። What would be even better, of course, is if Eritrea withdrew its troops. There's absolutely no justification for their being there. Second, I understand that our food trucks will be getting in next month. That finally ካብዚ ኩሉ ጉዳይ ናይ ኢትዮጵያ ዘሎ ድማ ናይ ኣምሓራ ይዛረብ፣ ናይ ኦሮሞ ይዛረብ፣ እታ እንኮ ዕላማ ናቱ ናይ ትግራይ ጥራይ እያ። ብዛዕባ ትግራይ ጥራይ ትዛረብ። ስለዚ this also indicates ኣብ ኢትዮጵያ ኣብ ብዙሕ ቦታታት እዩ ዘሎ ጸገም right now፣ ኣብዚኣ እዋን እዚኣ ማለት እዩ። ቅድሚ 2 ዓመት ወይ ቅድሚ ዓመት እንተዝኸውን ሓቂ ነይሩ። ኣብዚኣ እዋን እዚኣ ግን እቲ ስቃይ ህዝቢ ኣብ ትግራይ ዘሎ፣ ኣብ ኣምሓራ ዘሎ፣ ኣብ ኦሮሞ ዘሎ፣ ምናልባት ኣብ ኣምሓራ እውን ይገድድ ይኸውን ውግእ ስለ ዘሎ፣ ብዛዕባኡ ግን ሓንቲ ብሕም ኣይብልን እዩ። ብዛዕባ እዚ ዝምልከት ድማ እዩ ሕጂ ራይዋ። ናብታ ኔክስት ቅድሚ ምስጋርና ነዚኣ እሞ ከም ኢንተርቫል ክንገብር፣ ድሕሪኡ ኣብቲ ናይ ኤርትራ ግብረ መልሲ ክንሰግር ኢና። ነፍሲ ወከፍ መድረኽ ናቱ ቅርፂ እናፈጠረ፣ ዋጋ ኣኽፊሉና እንድዩ በብተራ በብእብረ። ክፀባፀብ ኣይጎይን ሕሳብ ከወራርዶ፣ ድራማ ኣለዎ ታሪኽ ታሪኽ፣ ይቕዶ ዋላ ይቕዶ ሃገረይ። So ኣብዚ ሕጂ ክንርኢና ሚኒስትሪ ሓበሬታ ናይ ኤርትራ የማነ ገብረ መስቀል፣ ኣቶ የማነ ገብረ መስቀል መሊሱሉ ነይሩ ኣብ ትዊተር ሎሚ ማለት እዩ። ቅድሚ ሕጂ እውን ነዊሕ ዝኾነ ምልልስ ኣብ መንጎ ክልቲኦም ኣጋጢሙ ነይሩ እዩ። So ሕጂ ድማ ሎሚ እንታይ ኢሉ መሊሱሉ ነይሩ? ቅድሚ ዝተወሰነ ሰዓታት ዝወፀት እያ ነይራ እዚኣ። For the ብተደጋጋሚ ማለት እዩ፣ for so many times ዝግበር ክሲ ማለት the unhinged ማለት ናይ ሓንጎል ጥዕንኡ እውን ትኽክለኛ ዘይኮነ ማለት እዩ። ኮንግረስማን ንመን እያ እዚኣ? Exactly ነቲ ብራድ ሸርማን ዝበሃል እዚ ሕጂ ክዛረብ ፀንሐ ማለት እዩ። The unhinged ወይ ከዓ ናይ ኣእምሮ ትኽክል ዘይሰርሕ congressman abuses US House Foreign Relations hearing platform to invoke false arguments and heap his usual vitriol against Eritrea and the Eritrean Defense Forces. ስለዚ ሕጂ እውን እንተኾነ ኣብቲ ናይ ኣሜሪካ ባይቶ ናይ ኣሜሪካ ናይ ወፃኢ ዝምድናታት ዝምልከት ሂሪንግ ወይ ከዓ ዝግበር ዝነበረ ኣኼባ ዘይግብኦ ክነሱ መፅዩ ከም ብሓድሽ ብናይ ሓሶት ክስን መጎትን ኣብ ልዕሊ ኤርትራ ፀቕጢ ንምፍጣር፣ ኣብ ልዕሊ ሰራዊት ኤርትራ ፀቕጥን እገዳ ንምብፃሕ ይፅዕር ኣሎ። እዚ ድማ እንታይ ይብል ኣሎ? ንሱ ድማ This hired lobbyist እዚ ድማ ብገንዘብ ዝተቆፅረ ሰብ ምዃኑ፣ ዕላምኡ ድማ ነተን ተኸፊልዎን ዘሎ ገንዘብ እቲ ስርሑ ክሰርሕ ስለ ዘለዎ እዩ ብምባል ተሪር ክሲ ተገይሩሉ ነይሩ። ተመሳሳሊ ትዊት እውን ተገይራ ነይራ። ኣብ ወርሒ 8 ዕለት 21 2022 ንዑ ብዛዕባ ማለት እዩ። Brad Sherman ዝበሃል and his likes continue to be avidly obsessed in recycling defamatory information። ስለዚ ሽዑ እውን እዚ ድሕርቲ እገዳ ምስ ተገበረ ቅድሚ ዓመት ተዛሪበ ነይረ ዝበሎ ነዚኣ ትዊት እዚኣ ንዑ ግብረ መልሲ ዝተዋህበ እዩ ነይሩ። ስለዚ ኣገይን ኣብ ልዕሊ ኤርትራ ኣጀንዳ ከም ዝነበሮም ዝገልፅ ሓበሬታ ኢና ንርኢ ዘለና ብተደጋጋሚ። ኣብዚ ግን ሕጂ ካልእ ሓበሬታ ረኺበ ነይረ። ኣብዚ እንታይ ኢሎም ነይሮም? ብፍላይ ኣብዛ ታሕቲ ዘላ ኢትዮ ትብል ዘላ ክንሪኣ እሞ፣ እዚ ኢትዮ ኣሜሪካን ዴቨሎፕመንት ካውንስል ዝበሃል ናይ ኢትዮጵያ ማሕበር እዩ። እንታይ ኢሉ ነይሩ? ብገንዘብ ዝተገዝአ ምዃኑ፣ እዚ ብራድ ሸርማን ዝበሃል ከባቢ 50,000 ዶላር ከም ዝተኸፈለ መረጋገፂ ጭብጢ ቀሪቦም ነይሮም። እዚ ኩሉ ኣብ ዝተፈላለየ እዋን ገንዘብ እናተኸፈለ፣ እዚ ኸ ብሕጊ ናይ ኣሜሪካ ብትኽክል ብልሽውና ወይ ከዓ ግቦ ከም ዝቕበል ዝነበረን ብግቦ ተቐቢሉ ይሰርሕ ከም ዝነበረን ዝገልፅ፣ ካብ መን ከም ዝቕበሎ ዝነበረ እቲ ገንዘብ ኣብ ዝተፈላለየ እዋን ሓንሳብ 200፣ ሓንሳብ 6,000፣ ሓንሳብ 2,000 እናበሉ ስትሬት ኢንፎርሜሽን እናገበሩ ከሲሶሞ ነይሮም። እዚ ድማ ሓድሽ ነገር ኣይከውን እዩ። ስለምንታይ? ኣብ ባይቶ ናይ ኣሜሪካ ብተደጋጋሚ መንግስቲ ስርዓት ናይ ኣቢ ከምኡውን ካልኦት ህወሓት እውን እንተኾነ ብዙሕ ግዜ ከምኡ ተሳትፎ ከም ዘለዎም ኣብ ዝተፈላለየ መድረኽ ዝረአ ነገር እዩ። I think እሱን ወዲ እሱን ከይኮነ እውን ኣይተርፍን እዩ። ካብታ ኮሚተ ክእለ፣ ኣባል ናይታ ኮሚተ ዘይኮነ ክነሱ ኣብዚ ቦታ ክመፅእ ምኽኣሉ ንሱ ጥራይ እዩ ኣባል ናይ ባይቶ። ኣባላት ናይቲ ባይቶ ከማን ኣይሳተፉን እዮም ኣብ ከምዚ ኣኼባ። ኣባላት ናይታ ኮሚተ እውን ኣይሳተፉን እዮም፣ ግደፍ ዘይ ኣባል። ስለዚ ዕላምኡ ንዕኡ ከተንብህ ከም ዝኽእል እውን ዘረጋግፅ እዩ። ኣብዚ ኤክስትራ መፅዩ ዝገበሮ ስራሕ ማለት እዩ። ስለዚ እዚኣ ተራር ዝኾነት ግብረ መልሲ ተዋሂብዎ ኣሎ ማለት እዩ። ኣገይን ግን this is not enough ከምኡ ምባል ጥራይ እኹል ኣይኮነን። ኤርትራ ብተደጋጋሚ ብኣሜሪካ ዝግበር ዘሎ ኣጀንዳ፣ እቲ ቀዳማይ እገዳ ከይተላዕለ ካልእ እገዳ ንክግበር ዝግበር ዘሎ። ኣገይን ኩሉ ግዜ ድማ መወዳእታ ዓመት ክንጥንቀቕ ኣለና። ጠማዚዞም መብዛሕትኡ ፖለቲከኛታት ዕረፍቲ ስለ ዝኸዱ ምስ ናይ ጋዛ ውግእ ገለመለ ዘሎ፣ ጠማዚዞም ሓድሽ እገዳ ንክገብሩ ዕድል ከውህቦም ስለ ዝኽእል እዩ። እዚ ኣብዛ ኩነታት እዚኣ ብዛዕባ ኤርትራ ኣብ ዝተፈላለየ መድረኽ ጠቒሶማ ነይሮም። ኩላተን ድማ ብሕማቕ ከም ዝነበረ ምስትብሃል የድሊ። ሓደ ድማ ተመሳሳሊ ኣብዚ ምናልባት ፅቡቕ ዜና እኳ ክንብሎ ይንኽእል ኢና፣ ግን ሓደ ግብረ እከይ ዝኾነ ኣብ ፖሊሲ ናይ ፀለምቲ ብፍላይ ድማ ኣብ ኣፍሪካ ብዓለም ደረጃ እንዲ እቲ ክፍኣ ናቱ ዝፍለጥ ሄንሪ ኪሲንጀር ይበሃል። እዚ እስራኤላዊ መበቆል ዘለዎ እዩ። ኣብ ኩሉ እቲ ዝገበሮ ብፍላይ ኣብ ፀለምቲ ተኮይኑ ድማ ኣብ ፀለምቲ ዋላ ንኢትዮጵያ እውን ኣይረኣያ ብዙሕ ኣብዚ ለንቀነ ኢትዮጵያውያንን ኣንፃሩ ብዙሕ ይፅሕፉ ኣለዉ እዮም። ኣጀንዳ ናቱ ሕማቅ ከም ዝነበረ፣ ንፀለምቲ ድማ ክጠፉ ከም ዘለዎም ብዙሕ ቦታ ዝሕዙ ከም ዝኾኑን ብብዙሕ ብከምታት ዝግለፅ፣ ኣብ ዲፕሎማሲ ናይ ኣሜሪካ ድማ ዓቢ ተራ ዘለዎ እዩ። ንኣብነት ኣብዛ ሓንቲ ጥቕሲ ናቱ እንታይ ዝብል፣ "If you control the oil, you control the country." ነዳዲ እንድሕር ተቆፃፂርካ ነታ ሃገር ተቆፃፂርካ ኣለኻ ኢሉ። ስለዚ ዝኾነት ሃገር ነዳዲ ናታ ካበይ ከም ተምፅኦ ተውፅእ እንተኮይና ጥራይ ዘይኮነሲ፣ ንኣብነት ንኤርትራ ሓደ ናይ ነዳዲ ቁፅፅር ገይሮምላ ነይሮም። እዚ ከዓ እቲ ቁጠባ ብዝኾነ ይኹን መንገዲ ክንቀሳቐስ ከም ዘይክእል፣ ብዘይ ነዳዲ ክትንቀሳቐስ ስለ ዘይትኽእል፣ ስለዚ ንነዳዲ ትቆፃፀር ተኮይንካ ንሃገር ትቆፃፀራ ኢኻ ይብላ ኣሎ። ልዕሊኡ ግን if you control food፣ እዚኣ ናይ ኢትዮጵያ መግቢ ትቆፃፀር ተኮይንካ ግን ነቲ ህዝቢ ትቆፃፀሮ ኢኻ ኢሉ። ስለዚ ኢትዮጵያ ዝኾነ ይኹን ነገር ኣንፃሮም ከይከዱ ብከብዶም ክሕዝዎም ይኽእሉ እዮም። ምክንያቱ ሚልዮናት ኢትዮጵያውያን ብረድኤት ዝነብሩ ህዝቢ ስለ ዝኾኑ። ኣብዛ ሒደት፣ ኣብ ሓፂር እዋን ኣብ ኢትዮጵያ ነቲ ናይ USAID መግቢ ጠጠው ምስ ኣበሉሎም ክሳብ ክንደይ ጫቑጫቑ ተፈጢሩ ከም ዝነበረ ምዝካር የድሊ ማለት እዩ። ስለዚ ሓደ ካብቲ ዘረባ ናቱን ናቱ ፊሎዞፍን እዩ እዚ ክትፈልጥዎ ዘለኩም። ሓንቲ ብዛዕባ ኤርትራውያን ኢልዎ ዝነበረ እውን ኣምፅኤልኩም ነይረ። ብዛዕባ ኤርትራ፣ ኤርትራ ግድን ናፅነቶም ክረኽቡ ምዃኖም ኣብ ሰብዓታት ተዛሪቡ ነይሩ። ብዛዕባ ኢትዮጵያ ግን ብዙሕ ዝበሎ ኣለዎ። I think ኣብ ገለ ኣላ፣ ምናልባት ንእሽተይ ከርእየኩም ክፍትን እየ። ብዛዕባ ኢትዮጵያ፣ ኢትዮጵያ በዚ ብዓሌትነትን ብውሽጣዊ ኩነታትን ክትሕመስ ዘለዋ ሃገር ከም ዝኾነት፣ ክትሕመስ ከም ዘለዋ፣ ንረብሖም ኢሎም ከምኡ ክገብርዋ ከም ዘለዎም ገሊፁ ነይሩ። እዚ ሰብ እዚ ኣብ 99 ዓመቱ ድዩ ከባቢ እዚኣ እያ ከማን መስለኒ። ስለዚ ብዛዕባ ኢትዮጵያ ኣብ ዝፀሓፎ ሪፖርት he recommended that the US policy should be to keep the nation in perennial internal conflict. ቀጻልነት ዘለዎ ውሽጣዊ ጸገም ከም ዝህልዋ፣ ከምኡ ድማ ናይ ብዓሌትን ብሃይማኖትን ኩሉ ግዜ ብቐሊሉ ዲስታቢላይዝድ ወይ ከዓ ክትዘራረግ ትኽእል ሃገር ክትከውን ከም ዘለዋ፣ ክትግበር ከም ዘለዎ ኢሉ ንኢትዮጵያ ዝሃንደሰላ ፖሊሲ ናቱ እዩ። ኣብ ኢትዮጵያ ጥራይ ግን ኣይኮነን፣ ኣብ ሙሉእ ቀርኒ ኣፍሪካ እውን ኣብ ነፍሲ ወከፍ ሃገር፣ ኣብ ሱዳን ተመሳሳሊ፣ ኣብ ሶማል ከምኡ፣ ኣብ ኢትዮጵያ ከምኡ፣ ኣብ ኤርትራ እውን፣ ዋላ ኣብ ጅቡቲ፣ ኣብ ኬንያ እንተኸድካ ተመሳሳሊ እዩ ዘሎ። ኣብ ኬንያ እውን ብቐሊሉ ክባራዕ ዝኽእል ኩነታት እዩ ዘለዎም፣ ዋላ እኳ ሸፋፊኖሞ ይኸዱ እንተለዉ። ስለዚ እቲ እንኮ እዚ ኩነታት እዚ ኣንጻሩ ዝቃለስ ዘሎ እቲ መንግስቲ ናይ ኤርትራ እዩ። ነዚ ድማ እዩ እቲ መንግስቲ ናይ ኤርትራ ክጠፍእ ኣለዎ ዝብል ምስቲ ናቶም ስትራተጂ ዘይከይድ ስለ ዝኾነ፣ መንግስቲ ናይ ኤርትራ ክጠፍእ ከም ዘለዎ ይደልዩ ማለት እዩ። So there's so many things that one has to understand. መንግስቲ ኤርትራ ብዛዕባ እዚ ዝበሎ ፕሬዚደንት ኢሳያስ ተዛረቦ ክንርኢ ኢና። ቅድሚ ናብኡ ምኻድና ግን give me a second፣ ነዚኣ ክበኩም ክፍትን እየ። ሓንቲ ነገር ኣላ ኣብዚኣ ኣነ ከርእየኩም ዝፍትን። Give me a second፣ ነዚኣ እናሰማዕኩም ጽንሑ። ምናልባት ከም መሰጋገሪት ክትኮነና ኩሉ ግዜ እጥቀመላ እምበር ናብ ካልእ ክሰግር እየ። ነፍሲ ወከፍ መድረኽ ናቱ ቅርጺ እናፈጠረ፣ ዋጋ ኣኽፊሉና እንድዩ በብተራ በብህብረ። ክጸባጸብ ኣይጎይን ሕሳብ ከወራርዶ፣ ድራማ ኣለዎ ታሪኽ ታሪኽ፣ የቑዶ ዋላ የቑዶ ሃገረይ። ኣብዚኣ ሓንቲ ሓበሬታ ነይራ። ሓደ ዓቢ ጀነራል ናይ ሱዳን ንመንግስቲ ኤርትራ፣ ንህዝቢ ኤርትራ ብዙሕ ክብሪ ከም ዘለዎን ብዙሕ ምስጋና ከም ዘለዎን፣ እታ እንኮ ብትኽክለኛ ልባ ብዓቕማ ንሰላም ንርግኣት ናይ ሱዳን ትጽዕር ከም ዘላ ዝገልጽ ሓበሬታን መደረን ኣውጺኡ ነይሩ። እዚ ድማ እቲ መርሕነት ናይ ኣብ ኤርትራ ዘሎ ፕሬዚደንት፣ ፕሬዚደንት ኢሳያስ ትኽክለኛ ስእሊ ኣብ ኣፍሪካ ከም ዘለዎን ናይ ኣፍሪካ ጽቡቕ ዝደሊ መራሒ ኣብዚ እዋን እዚ ምዃኑን ኣብ ሱዳን ዝኽተሎ ድማ ኩሉ ግዜ መርገጹ ዘይኮነሲ ሓቀኛ መንገዲ ሒዙ ዝኸይድ፣ ንረብሓ ህዝቢ ሱዳን ዝሰርሕ፣ ንሃገረ ሱዳን ድማ ብጽቡቕ ልቡ ዝሓልየላ እዩ። ተመሳሳሊ ርእይቶ እውን ካብ ሶማል መጺኡ ነይሩ። ተደጋጋሚ ኣብ ሶማል እውን እንተኾነ እታ ሃገር ብክልተ እግራ ረጊጻ ጸጥታ ናታ ውሒሳ ንኽትከይድ ዝጽዕር ዘሎ መንግስቲ፣ መንግስቲ ናይ ኤርትራ ምዃኑ ምስክርነት ካብ ፕሬዚደንትን ካብ ብዙሓት ዲፕሎማት ናይቲ ሃገርን መጺኡ ኣሎ። ስለዚ መን እዩ ኣብቲ ዞባ እቲ ዕግርግር ክፈጥር፣ ሰላም ክዘርግ፣ ሽግር ክፈጥር ዝጽዕር ዘሎ? መን እዩ ኸ ሰላም ኣብቲ ዞባ ዝጽዕር ዘሎ? ዓለም ክትፈልጥ ስለ ዘይደለየት፣ ክትምስክር ስለ ዘይደለየት እምበር፣ እቲ ህዝብስ ይምስክር ኣሎ። ኣብ ሱዳን እንተኾነ ብዙሓት ህዝቢ ሱዳን ኣብ ኤርትራ ይነብሩ ከም ዘለዉ እውን ንሳቶም ድማ ብዝተፈላለየ መንገዲ ዝገልጽዎ ዘለዉ ኩነታት እንተኾነ እውን፣ ኣብ ኤርትራ ጽቡቕ ሓልዮት ይግበረሎም ከም ዘለዎን መሰል ከም ዝተዋህበን፣ ኢንፋክት ሕጂ እውን ኣብ ትዊተር ወጺኡ ነይሩ፣ ፕሬዚደንት ኢሳያስ ኣብ ህዝቢ ሱዳን ከም ስደተኛ ዘይኮነስ ከም ዜጋ ናይ ኤርትራ ትሪትድ ክኸውን ከም ዘለዎን ኩሉ መሰላት ክወሃቦ ከም ዝግብኣን ተባሂሉ ኣሎ። I really hope፣ ሕጂ ድማ ኣነ ዝፈርሆ ማለት እዩ፣ ናተይ ስክፍታ ንሱዳናውያን ልዕሊ ኤርትራውያን ትሪት ምግባር ከይጅመር እምበር፣ ሱዳናውያን ማዕረ ኤርትራውያን ዕድል ክረኽቡ፣ ናይ ምንባር ዕድል ክወሃቦም ደስ ይብለኒ። ምኽንያቱ ንዓመታት ኣብ ዓዶም ዝተሰደድናን ዝነበርናን ህዝቢ ስለ ዝኾንና፣ ስቲል መዓት ኣሽሓት ህዝቢ ኤርትራ እውን ኣብ ሱዳን ይነብር ከም ዘሎ፣ ሕጂ እውን ኣብቲ ምብራቕ ሱዳን ብዙሕ ኤርትራዊ መበቆል ዘሎ ህዝቢ ኣብኡ ከም ዘለና ምግንዛብ የድሊ። ደጀን ናይ ሰውራ ናይ ህዝቢ ኤርትራ፣ ናይ ቃልሲ ናይ ህዝቢ ኤርትራ ሱዳን እያ ነይራ። ስለዚ ንሱዳን ኣብ ግዜ ሽግራ ደው ምባል ናይ ሰብኣውነት ጥራይ ዘይኮነስ ናይ መትከል ሕቶ እዩ ክኸውን ዝግባእ። ከምኡውን ንሶማል ናይ መትከል ሕቶ እዩ ኮይኑ፣ እቲ መንግስቲ ኤርትራ ድማ በቲ ንእሽተይ ዘለዎ ዓቕሚ ክሕግዞም ይፍትን ከም ዘለዎን ንርግኣቶም ይሰርሕ ከም ዘለዎን እቲ ምስክርነት ካባቶም ይመጽእ ኣሎ። I really hope ግን ንኤርትራውያን ብዋጋ ናይ ኤርትራውያን ክኸውን የብሉን እምበር፣ ሱዳናውያን ግቡእ እንተረኺቦም ኣብቲ ዓዲ ይግብኦም በሃላይ እየ። ኣነ እውን ሰናይ ምግባር ድማ ንዝተሸገረ ሰብ ምግባር ጽቡቕ እዩ። ጥራይ ኤርትራውያን ዝዋረዱሉ ንሳቶም ዝኸብሩሉ ኩነታት ከይፍጠር ግን ስክፍታ ከም ዘለኒ ኣብዚ እዋን እዚ ክገልጽ ይፈቱ ማለት እዩ። ሓንቲ ሕጂ ሓንቲ ቪድዮ ኣላትኒ ኣብዚ፣ ምናልባት ሓደ ኤርትራዊ ዝበላ እያ፣ እሳ እውን ኩልና ክንሰምዓ ይደሊ ማለት እዩ። ሰላም ኤርትራውያን ኣሕዋት፣ ሙስሊምኩም ክርስትያንኩም ኣብ ውሽጥን ኣብ ደገን ዘለኹም። ሎሚ ሓንቲ ኣላ ኩሉ ግዜ ደደጋግማ እየ፣ ግን ሕጂ ኸኣ ኣብቲ ሃገራዊ ሓሳብ፣ ሃገራዊ እየ ዝብል ኤርትራዊ ኩሉ ግዜ ብምስትውዓል ይኹን ደይምስትውዓል ክዛረባ ዝሪኣ ቃል ኣላ። ምናልባት ኣብዛ ልንቅነ እዛ እዋን እዚኣ ድማ ብዙሕ ግዜ ይዝረብ ኣሎ። ብዙሓት ፎሎወርስ ስለ ዘለዉኻ፣ ብዙሓት ተኸተልቲ ስለ ዘለዉኻ፣ ሕማቕ ቃላት ምንዛሕ ወይ ከኣ ምስባኽ ብምስትውዓል ይኹን ብዘይምስትውዓል ጌጋ እዩ የሕትተካ ኢኻ። ኤርትራ ብዙሕነታ እዩ ጽባቐኣ ይብል ኣነ። እዚ ናተይ መትከል እዩ። ስለምንታይ እዩ ከምኡ ዝብል እንተ ኢልኩም ከኣኒ፣ ስክፍታ ሃልዩኒ፣ ኣብ ኣውራጃይ ክዕቀብ፣ ኣብ ዓሌተይ ክዕቀብ፣ ኣብ ገለ ክዕቆብ ባይታ ስኢነ ገለ ኣይኮንኩን። እዚ ኣተሓሳስባታት እዚ ግን ኣብዚ ዘመን እዚ ንማንም ሰብ ረብሓ ኣይኮነን። ንማንም ሰብ ከዓኒ ኣብ ሓደ ትሕተ ሃገራውነት ይእትዎ፣ ኣብ ዘይተደልየ ሓሳብ ድማ ኮለል ከም ዝብል ይገብሮ። ሃገራዊ ሓሳብ ንብምሉእ ሰብ እዩ ዝምልከት። ኣውራጃዊ ዓሌታዊ ኣተሓሳስባት ከዓ ንውሓዳት ትዛረብ። ሓሳባትካ ከምዚ ኮይኖም ክጸቡ ከለዉ ኩሉ ግዜ ኦሬዲ ተሞጋትን ሓሳብን ናይቲ ንስኻ ዝዓበኻሉን ንስኻ ዝወቀልካሉን ኣውራጃ ጥራሕ ስለ ትኸውን ኩሉ ግዜ ኣተሓሳስባትካ ጸቢቦም ይተርፉ፣ ንስኻ ከዓ ጸቢብካ ትተርፍ። ስለዚ ኣብዚ መፂኣ ንኩሉ ግዜ ፖዘቲቭ ዝኾነ ልክዕ ከምዚ ስም ናይዚ ማስ ሜድያ ዝጥቀመሉ ድማ ሓድነት ኤርትራ ዝብል ሓድነት ሶ እታ መልእኽቲ ንሓድነት ዝዘርግ ስራሕ ከይንሰርሕ ኤርትራ ከም ዘላታ ንቀበላ እዩ ዝብል ዘሎ ሓውና እዮብ። ፕሊስ ከይድኩም ፈለው ግበርዎ። ብዙሕ ጽቡቕ ዝኾነ ሓሳባት እዩ ዝህብ። ኣብ ዩቱብ ሓድነት ኤርትራ ትብል ቻነል ኣላቶ። እታ መልእኽቲ እውን ኣባ ከይድኩም ክሰምዕዋ እዩ ይምሕፀን። ሓደ ኣዝዩ ንቁሕ ንሓድነት ህዝቢ ኤርትራ ብዙሕ ግዜ ስሕት ስሕት ኢሉ መልእኽቲ ዘውርድ እዩ። ጽቡቕ ዝኽለ ስለ ዝኾነ ድማ ከይድኩም ፈለው ክትገብርዎን ክትክተልዎን ድማ ብትሕትና ይሓትት። ኣይ ሆፕ ንከምዚኦም ዓይነት መልእኽቲ ናይ ሓድነት ንዝሰርሑ ድማ ብዓቕምና ክንድግፍን ከነዕብን፣ ምክንያቱ ሕማቕ ዝዘርኡ ዘዕብዩን ንሕማቕ ንክገብሩ ንዝፀርፉ ሰባት ዘዕብዩ ብዙሓት ስለ ዘለዉ፣ ነቶም ሰናይ ነገር ክገብሩ ዝጎዩ ዘለዉ ንሕና ከነተባብዖምን ክንሕግዞምን ይግባእ። ክልተ ቪድዮታት ኣለዋ ንሕጂ፣ ቅልጥፍ ኢለ ንዓን ክገብር እየ። ኣብዚኣ ቪድዮ Nobel Peace Prize to expand and deepen bilateral relationship with Ethiopia can still be met. But recent challenges by leadership in Ethiopia and challenges including greater conflict in the region and global economic shocks have clouded Ethiopia's journey. In particular, the war in Tigray, current conflicts in Amhara and Oromia, direct comments regarding Ethiopia's so-called existential right to port access, and an increasing posture away from the United States has eroded some of the optimism in Ethiopia's democratic future and raised fundamental questions about Ethiopia's economic and long-term political stability. These conflicts and their aftershocks have exposed the deep divisions present in Ethiopian society. Eritrea's President Isaias Afwerki continues to undermine the cessation of hostilities agreement as his troops remain. ኣብዚኣ እውን ብንጹር እንታይ እዩ ዝዛረብ? ምናልባት ከይትነውሓና ብንጹር እንታይ ይዛረብ? ኢትዮጵያ ንገንዘብና፣ ኣቢ ንገንዘብና ደልዩ ደኣ እምበር ክሕግዘና ወይ ንረብሓ ወይ ንዓና ንክሕግዝ ኢሉ ይኮነን ዝቐርበና ዘሎ። ስለዚ ናይ ኣቢ ዕላማ ገንዘብ ደልዩ ካባና ኣብዚ እዋን እዚ ሓሲምዎ ስለ ዘሎ ጥራይ እዩ እምበር ካልእ ዕላማ የብሉ እናበለ እዩ ዝኸሶ። The more I learn about this, the more I'm growing concerned in peace and is only interested in the West, the United States in particular, to solve its increasing financial woes. So ኣብዚኣ ብንጹር እንታይ ኢሉ ነይሩ? ኣብ ትዊተር እውን ፖስት ገይረ ነይረ። ኣቢ ናባና ዝቐርብ ዘሎ ገንዘብ ስለ ዘድልዮ ዘሎ፣ ቁጠባ ናቱ ኣብ ሽግር ስለ ዘሎ ደኣ እምበር ምሳና ብስትራተጂ ክሰርሕ ስለ ዝደሊ ኣይኮነን። ስለዚ እዚ ንጹር ክኸውን ኣለዎ። ነዚኣ እውን እንተኾነ ብዙሕ ክሽፍነሉ ይፈቲኑ እቲ ማይክል ሃመር። ስለዚ እዚ ብዙሕ ክስታት፣ ተሪር ዝኾነ ክስታት ነይርዎ። ከምኡ እውን እቲ ዝኽተሎ ዘሎ መንገዲ፣ እቲ ናይ ዶብ፣ እዚ እውን ውራይ ኢልካ ንምውራር ዝጥቀመሉ ዘሎ ቋንቋ ድዩ እናበለ እውን ተሪር ቋንቋ ተዛሪቡ ነይሩ። ሙሉእ ትሕዝቶ ናይቲ ዘረባ ናቱ ኣብ ዩቱብ ናተይ ኣላ፣ ትማል ምሸት ኣውርጃ ነይረ ብእንግሊሽ፣ ኬድኩም ክትሰምዕዋ ትኽእሉ። ሕጂ ሓንቲ መልእኽቲ ናይ ፕሬዚደንት ኢሳያስ ክንሰምዕ ኢና፣ ብኣ ጌርና እውን ክንውድእ ኢና። ከምዚ ክትጠቕሶ ዝጸናሕካ፣ ነቲ ኣብ ዞባና ዝበጋገስ ዘሎ ሓድሽ ናይ ሰላምን ምትሕብባርን ሃዋሁ ብኣሉታ ክጸልዉ ዝኽእሉ ዝተፈላለዩ ምዕባሌታት ክረኣዩ ጸኒሖም ኣለዉ። ዶባዊ ምስሕሓብ ኢትዮጵያን ሱዳንን፣ ብጉዳይ ማይ ኒል ኣብ መንጎ ኢትዮጵያን ሱዳንን ግብጽን ዘሎ ዘይምቅዳው ካብቶም ቀንዲ እዮም። እዚ ምስሕሓባት እዚ ኣብ ፍትሕን ሕግን ሓባራዊ ረብሓን ተመርኲሱ ዘላቒ ፍታሕ ክርከቦ ብዞባ ደረጃ እንታይ ክግበር ይከኣል? ኤርትራ ክትጻወቶ እትኽእል ምቕሉል ኣበርክቶኸ እንታይ ይመስል? ሕጂ ነዛ ሕቶ እዚኣ ክንምልሻ ብምንታይ ክንጅምር ኣለና? እንታይ እዩ መወከሲ ወይ መርሓ ናይ ወጻኢ ፖሊሲታትና? ብጎደቦ ደረጃ ንብሎ ማለት እዩ። እቲ መርሓ ኣብ ምንታይ ተመርኮሰ እዩ? ዘይርግኣት ኩሉ ግዜ ካብ ዘይምውዳን ዝመጽእ እዩ። ባላንስ ኣብ ዘይብሉ ዘይርግኣት መጽእ፣ ግጭት መጽእ፣ ዝተፈላለየ ሚስካልኩሌሽንስ ክምዕብል ይኽእል። ስለዚ ንሕና ኣብዚ ዞባና ርግኣት ክመጽእ ክእል ምእንቲ ውዳነ ወይ ባላንስ፣ ሚዛን ክህሉ ክእል ኣለዎ። ሚዛን እንታይ ማለት እዩ? መወዳእታ ንሕና ብሓፈሻዊ ኣገላልጻ፣ ጂኦግራፍያዊ ኣገላልጻ፣ እቲ ጎደቦና ንብሎ ኣርባዕተ ኣቖምቲ ኣካላት ኣለዎ ወይ ኣርባዕተ ኮምፖነንትስ ኣለዎ ኢልና እንተሓሲብና፣ ንኣብነት ሓደ እቲ ናይ ኒል ተፋሰስ ዝበሃል እዩ ወይ ናይል ቤዚን ዝበሃል እዩ። ኣብኡ ተናብ ሶ ብሓፈሻ ነዋሕ ኮይና እምበር ነቲ ዞባቲ ብፅቡቕ ኣብዚኣ ከም ዝትንትኖ ንበይና ኢንተርቪው ገይራ ኣውሪደልኩም ነይረ፣ ከድኩም ስምዕዋ። ነዚ ናይ ዞባ እቲ ናይ ኤርትራ ስትራተጂ እንታይ ከም ዝመስል ክሕግዘና ኢለ እየ ዘቕርባ ዘለኹ። በቲ ኮይኑ በቲ ግን ኣብ መወዳእታ ከነስተውዕለሉን ክንፈልጦን ክንሓስበሉን ዘለና እንታይ እየ ዝብል ኣነ፣ እቲ ዞባና ናብ ዝተፈላለየ መኣዝናት ክኸይድ ከም ዝኽእልን ዕቱብ ዝኾነ ኣቓልቦ ክህልዎ ከም ዝግባእ፣ ግን እቲ ናይ ውግን ወረ ውግን ምናልባት ኣምላኽ ይኽደኖ፣ ንሕና ግን ኣተኩሮና ከመይ ጌርና ነቲ ሕብረተሰብና ክንሕግዝ ንኽእል፣ ብኸመይ ክንዋሳእ ንኽእል ኣብ ዝብል፣ ምናልባት ኣብ ሓፂር ግዜ ተዘይኮነ እውን ኣብ ቀፃሊ ግዜ ብኸመይ ተዋስኦ ናይቲ ህዝቢ ኣብቲ ልምዓት ናይቲ ሃገር ክኸውን ይኽእል። ከም ንሪኦ ዘለና ብተደጋጋሚ ከም ዝንፅረልና ዘሎ ምዕራባዊ ዓለም ብፍላይ ድማ ኣሜሪካ ኣጠማምታ ናታ ኣብ ኤርትራ ብንፁር ንህዝቢ ኤርትራ ንክጠቅም ዝኽእሉ ንኢትዮጵያ ጠምዮም ኢሎም ክጓዓዩ ከለዉ ንህዝቢ ኤርትራ ጠምዩ ኢሎም ወይ ከዓ መግቢ ክንቦ ኢሎም ሓሲቦም ኣይፈልጡን እዮም። ስለዚ እዚ እውን ብንፁር ክረኣየኩም ክኽእል ኣለዎ። ኣብ ኤርትራ ዘለዎም ኣጠማምታ ክበርሃልና ክኽእል ኣለዎ። ብዝኾነ ግን እቲ ጂኦፖለቲካ ናይ ዞባና እዚ እውን ሕጂ ናበይ ገፁ ክእለም እዩ እናጠመትኩ ንኩሉ ሰብ ክሕግዝ ከም ዝኽእል ኣብቲ ኩነታቱ እናጠመትናን እናረኣናን ክንከይድ ኢና። ሓበሬታ ዝተረኽበ ድማ ናባኹም ከምፅኦ እየ። ፕሊስ ላይክ ግበሩ፣ ሰፖርት ግበሩ ነዚ ቻነል። ናይ ሎሚ ኣርእስቲ ኣብዚ ክውድእ እየ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ቻው። ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና፣ መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት፣ ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ፣ ዓለምና ድማ ብቕልጡፍ ትቕየር ስለ ዘላ፣ ንዑ ከነስተኻኽል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ኣይኮነን። ንዑ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣቲኹም ተጠቐሙሉ ይብለኩም። Thank you.